ኣብቲ ዝውሕዝ እዚ ዝበጽሖ ዘበለስ ኩሉ ዝወሳወስያዊ ነፍሲ ብህይወት ክነብር እዩ፣ ዓሳ ኸኣ ኣዝዮም ኪበዝሑ እዮም። እዚ ማያት እዚ ኪኣትዎ እዩ እሞ፣ እቲ ማያት ባሕሪ ክትዕ እዩ፣ እቲ ውሒዝ ኣብ ዝኣተዎ ዘበለ ድማ ኩሉ ብህይወት ኪነብር እዩ። እዚ ካብ ጽንፈለኻዊ ኣገልግሎት ደገ ሰማይ ዝፍኖ ማና ጽባሓት እዩ። ዕላማ እዚ ዕዮ እዚ ንኣምላኽ ዝበቅዕ ህዝቢ ንምድላው፣ ንኹሉ ሰብ ብክርስቶስ ምሉእ ጌርካ ምቋምን ንኣካል ክርስቶስ ምህናጽን እዩ። ዕለታዊ ማና። መርገምን በረኸትን። ቀዳማይ ትምህርቲ፣ መርገም እንታይ እዩ? 10ይ ክፋል። መጽሓፍ ምሳሌ ምዕራፍ 18 ፍቕዲ 21፣ መልእኽቲ ያዕቆብ ምዕራፍ 3 ፍቕዲ 1 ክሳብ 12። ሞትን ህይወትን ኣብ ስልጣን መልሓስ እዩ፣ እቲ ዘፍቅራ ኸኣ ፍሪኣ ኪበልዕ እዩ። ኣሕዋተ፣ ዝገድድ ፍርዲ ከም እንቕበል ፈሊጥኩም ብዙሓት መምሃራን ኣይትኹኑ። ኩላትና ብብዙሕ ነገር ንስሕት ኢና እሞ፣ ሓደ ብቓል ዘይስሕት እንተሎ፣ ንሱ ንብዘሎ ስጋኡ ኪለጉም ዝከኣሎ ብቑዕ ሰብኣይ እዩ። እንሆ ኣብ ኣፍ ኣፍራስ ምእንቲ ክእዘዙና ኢልና ልጓም ንገብረሎም ኣሎና፣ ንብዘሎ ስጋኦም እውን ብኡ ኢና እነቕንዖ። እንሆ መራኽብ ድማ ክንዲ ዝዓበይቲ ክነሰንሲ ብብርቱዕ ንፋስ እናተኸብከባ ናብ ፍቓድ መራሒ ብንእሽቶ ስካል እየን ዝቃናዓ። ከምኡ ድማ ልሳን ንእሽቶ ኣካል እያ እሞ ብዓብዪ ነገር ትምካሕ። እንሆ ንእሽቶ ሓዊ ክንደይ ዓብዪ ዱር ዘይተንድድ፣ ልሳን እውን ሓዊ እያ፣ ዓለም ዓመጻ እያ። ልሳን ኣብ ማእከል ኣካላትና ሰፊራ፣ ንብዘሎ ስጋ ተርክሶ ኣላ። ንመዘወር ንብረት ከኣ ተንድዶ፣ ብገሃነም እውን ዝነደደት እያ። ኩሉ ዓሌት እንስሳን ኣዕዋፍን ለመም ዝብል እንስሳ ባሕርን ብባህሪ ሰብ ይግዛእ ተገዚኡ እውን ኣሎ። ግናኸ ንልሳንሲ ሓደ ሰብ እኳ ኪገዝኣ ኣይተኻእሎን። ንሳ ዘይትዓርፍ እክይቲ፣ ዝቐትል ሕንዚ ዝመልአት እያ። ብኣ ጌርና ንጎይታን ነቦን ንምርቕ፣ ብኣ ጌርና እውን ነቶም ብምስሊ ኣምላኽ እተፈጥሩ ሰባት ንረግም። ካብ ሓደ ኣፍሲ ምርቓን መርገምን ይወጽእ። ኣሕዋተ፣ እዚ ከምዚ ክኸውን ኣይግባእን እዩ። ወይስ ዔላ ዶ ካብ ሓንቲ ዓይኒ ማይ ጥዑምን መሪርን ማይ ክትፍልፍል ትፍልፍል እያ? ኣቱም ኣሕዋተይ፣ ኦም በለስ ዶ ፍረ ኣውሊዕ ክትፈሪ ይከኣላ እዩ? ወይስ ተኽሊ ወይንስ ፍረ በለስ? ከምኡኸ እታ ዔላ ጨው ጥዑም ማይ ክትፍልፍል ኣይከኣላን እዩ፣ ይብል ቃል እግዚኣብሔር። ስብሓት ንኣምላኽ ይኹን። ሱር ፍልሰት ደቂ ሰብ መጽሓፍ ቅዱስ ከም ዝምህረና፣ ካብ ክልተ ጉንዲ ተዃዒቶም፣ ወይ ካብ ክልተ ጎዳጉዲ፣ ይቕሬታ፣ ተዃዒቶም ዝፈልፈሉ ክልተ ዓይኒ ማያት ምዃኖም፣ ሱር ፍልሰት ደቂ ሰብ ካብ ክልተ በበይኑ ዝዓይነቱ ፍረ ዝፈርያ ኣግራብ ዝተረኽቡ ፍረታት ምዃኖም፣ ሱር ፍልሰት ደቂ ሰብ ካብ ክልተ ኣቦታት እተወልዱ ክልተ ዝዓይነቶም በበይኖም ዝዓይነቶም ውሉድ ምዃኖም እዩ መጽሓፍ ቅዱስ ዝምህረና። ክንዲ ዝኾነ ኸኣ ምንጮም፣ ዘርኦም፣ ፍሪኦም በበይኑ እዩ። ክደግመልኩም እየ። ሱር ፍልሰት ደቂ ሰብ ካብ ክልተ ጎዳጉዲ ተዃዒቶም ዝፈልፈሉ ክልተ ዓይኒ ማያት፣ ካብ ክልተ በበይኑ ዝዓይነቱ ፍረ ዝፈርያ ኣግራብ ዝፈረዩ ፍረታት፣ ወይ ድማ ካብ ክልተ ኣቦታት እተወልዱ ክልተ ውሉድ ምዃኖም መጽሓፍ ቅዱስ ይምህረና። ካብዚ እዩ ፈሊሱ ፍልሰት ደቂ ሰብ ወይ ድማ ዘርኢ ደቂ ሰብ ካብዚኦም ፈሊሶም፣ ካብ ክልተ እዮም ፈሊሶም። ስለ ዝኾነ ምንጮም በበይኑ፣ ዘርኦም በበይኑ፣ ፍሪኦም ከኣ በበይኑ እዩ። እንታይ እየ ዝብል ዘለኹ? ደቂ ሰብ ኣብ ክልተ ደንበ እዮም ዝምቀሉ እየ ዝብል ዘለኹ ብሓጺር ቃል። ኣብ ክልተ ደንበ ዝምቀሉ ስለ ዝኾነ ኸዓ ምንጮም በበይኑ እዩ። ምኽንያቱ ካብ ክልተ ጎዳጉዲ፣ ካብ ክልተ ዔላ ዝፈልፈሉ ስለ ዝኾኑ። ዘርኦም በበይኑ እዩ። ካብ ክልተ ዓሌታት ዝመንጨዉ ወይ ከዓ ዝተረኽቡ ስለ ዝኾኑ። ፍሪኦም በበይኑ እዩ። ካብ ክልተ ኣእዋም፣ በበይነን ኣእዋም ዝፈረዩ ስለ ዝኾኑ። ቀዳማይ፣ ምንጮም ከመይ ኢሉ በበይኑ ኮይኑ ምንጮም? ምንጮም እቲ ትረኽብሉ ምንጪ፣ ዝፈለስሉ ምንጪ ጥዑምን መሪርን ማይ ይብሎ ኣሎ ያዕቆብ፣ ደጋጊምና ንሪኦ ከም ዘሎና። ያዕቆብ ሳልሳይ ምዕራፍ ፍቕዲ 11። ዔላ ዶ ካብ ሓንቲ ዓይኒ ማይ ጥዑምን መሪርን ማይ ትፍልፍል እያ? ምልክት ሕቶ። ስለዚ ሓንቲ ዔላ ክልተ ክትፍልፍል ከም ዘይትኽእል፣ ክልተ ዔላ ግን በበይኑ ጣዕሚ ዘለዎ ማያት ከም ዘፈልፍላ፣ ደቂ ሰባት ካብ ክልተ ዝተፈላለዩ ዔላ ተዃዒቶም ዝወፁ፣ በበይኑ ጣዕሚ ዘለዎም፣ በበይኑ መቐረት ዘለዎም፣ በበይኑ እንታይነት ዘለዎም ክልተ ማያት እዮም። እቶም ሓደ መሪር ማይ ዝፍልፍሉ መራር ዔላ ዘመንጨወቶም ክኾኑ እንከለዉ፣ እቶም ካልኣይ ድማ ጥዑም ማይ ዘፈልፍሉ ጥዑም ዔላ፣ ጥዑም ማይ ትፍልፍል ዔላ ዘፈልፈለቶም፣ ዘመንጨወቶም ሰባት እዮም ይብለና መጽሓፍ ቅዱስ። እዚ ኣጸቢቕናን ኣትሪርናን ክንሕዞ ዝግብኣና ሱር ናይቲ ንዛረበሉ ዘለና መርገም ኣብ ሓደ ብክርስቶስ የሱስ ኣሚኑ ዳግም እተወልደ ሰብ ኣሎ ዶ የልቦን? ወይ መርገም ይቕጽል ድዩ ምስ ተኣማኒ ኣይፋሉን ዝብል ሕቶ ኢና ንምልሽ ዘሎና። ካልኣይ ነጥቢ እምበኣር፣ ቀዳማይ ብዛዕባ ምንጪ ተዛሪበ ኣለኹ፣ ካልኣይ ብዛዕባ ፍረ። ሰባት ካብ ክልተ በበይነን ኣእዋም እተረኽቡ ፍጥረታት ስለ ዝኾኑ፣ እዘን ክልተ ኣእዋም እዚአን ድማ በበይኑ ዓይነት ፍረ ዝፈርያ ስለ ዝኾና፣ ስለዚ ሰባት በበይኖም እዮም ማለት እዩ። መጽሓፍ ቅዱስ ከምኡ ይምህረና፣ ብምሳሌ ገይሩ ይዛረብ። ያዕቆብ ሕጂ እውን ካብኡ ከይወፀና፣ ሳልሳይ ምዕራፍ ፍቕዲ 12። እዘን ክልተ ደቂ ሰባት ዘፍርያ ኣእዋም ኮይነን ተገሊጸን ዘለዋ ምሳሌታት እንታይ እየን? እታ ሓንቲ ፍረ ወይኒ፣ እታ ካልኣይቲ ኸዓ ፍረ በለስ። ብርግጽ ከም ዘለዎ ቃል ንቓሉ ሰባት ካብ ፍረ ወይንን ካብ ፍረ በለስን እዮም መጺኦም ዝብል ምህሮ ኣየስምዕን እዩ። ምናልባት ሰባት ጥረ ቃል ሒዞም ከይጋገዩ። ምሳሌ እዩ መጽሓፍ ቅዱስ ዝዛረብ፣ ብምስላ እዩ ዝዛረብ። ኣፈይ ብምስላ እኸፍት ተባሂሉ ከም እተጻሕፈ ብምስላ እዩ ተገሊጹ ዘሎ። ያዕቆብ እምበኣር እዘን ክልተ ኣእዋም ወይ ድማ ኣግራብ ወይ ከዓ እዘን ክልተ ፍረ ዝፈርያ ተኽልታት ምሳሌ ገይሩ ኣቕሪብዎን ኣሎ። ያዕቆብ 3:12 እንታይ እዩ ዝብል? ኣቱም ኣሕዋተይ፣ ኦም በለስ ዶ ፍረ ኣውሊዕ ክትፈሪ ይከኣላ እዩ? ወይ ተኽሊ ወይንስ ፍረ በለስ ብምባል የነጻጽር። ኦም በለስ ኣውሊዕ ክትፈሪ ትኽእልን እያ። ተኽሊ ወይኒ ኸዓ ፍረ በለስ ክትፈሪ ኣይትኽእልን እያ ብምባል ክልተ በበይነን ኣእዋም ክልተ በበይኑ ፍረ ክፈርያ ዝኽእላ ምዃነን ይገልጸልና። ሰባት ድማ ክልተ በበይኑ መንነት፣ ክልተ በበይኑ መበቆል ዘለዎም እዮም። ዋ፣ ሰብ ካብ ሓደ መበቆል ካብ ሓደ ዘርኢ ዶ ኣይኮነን መጺኡ? እወ፣ ግን ኣብ ሓደ መድረኽ ተፈላልዮም ኣለዉ። እፋ ኢልና ክንሪኦ ኢና። ኣብ ህይወቶም እንሪኦ ፍረ ንመንነቶምን ስሮምን የርእየና። ብዙሕ ሳዕ ደጋጊመ ከም ዝበልክዎ፣ እታ ኣብ ጨንፈር ተሓዚላ እንሪኣ ሓንቲ ኣስካል ወይኒ ሱራን ጉንዳን ትሕብረና። ወይኒ ስለ ዝኾነት እቲ ጉንድን ሱርን ወይኒ ምዃኑ የርእየና። እታ ኣብ ገላዕታ ዘላ በለስ ድማ ንገላዕታኣን ንሱራን የርእየና። እታ እንበልዓ ፍረ በለስ፣ በለስ ጭንጫ ዳርጋ ቅጫ እናበሉ መወዓውዒ ዝገብሩላ፣ በለስ ድርፎ ኩሉ ዝሃርፎ እናበሉ መወዓውዒ ዝገብሩላ እዛ በለስ እዚኣ ገላዕታኣ በለስ ሱራ በለስ ምዃኑ የርእየና። እዛ ኣብ ገላዕታ ተወጢሓ ዘላ በለስ እምበኣር ኣስካል ወይኒ ኣይትጽበዩላን ኢኹም። ገላዕታ ክትርእዩ ከለኹም ኣስካል ወይኒ ኣይትጽበዩን ኣይትረኽቡን ድማ ኢኹም። ስለዚ ሰባት ድማ ኣብቲ ህይወቶም ዝፈሪ ዘሎ ፍረ ምንጮምን ስሮምን ጉንዶምን እዩ ዘርእየና። ስለዚ እምበኣር እቶም ብበለስ ተመሲሎም ዘለዉ ገላዕትኦም በለስ ኣሻኽ ምዃኑ፣ ስሮም ኣሻኽ ምዃኑ፣ ሕንሽሽን እሾኽን ዘለዎም ምዃኖም ይሕብሩና። እዚ ኩሉ ባህርያትን ተርእዮታትን ግና ኣብታ ኣስካል ወይኒ ኣይንርእዮን ኢና። ኣብ ፍሬኣ ኣይንሪኦ፣ ኣብ ጨንፈራ ኣይንሪኦ፣ ኣብ ጉንዳን ሱራን ድማ ኣይንረኽቦን ኢና። በበይነን ፍረ ዝፈርያ ክልተ እዋም እየን። ስለዚ ሰባት ኣብ ህይወቶም ዝፈሪ ዘሎ ፍረ ኣብ መንነቶምን ኣብ ስሮምን መጺና እንሪኦ እንታይነቶም የርእየና። ሳልሳይ፣ ዘርኦም። ሕጂ እምበኣር ኣብዚ እዩ ዘሎ እቲ ቀጥታን ቅኑዕን ዝኾነ ሓሳብ። ክሳብ ሕጂ ብምስላ እዩ ክዛረብ ጸኒሑ፣ ዔላን ገረብን እናበለ። ሕጂ ግን ሰብ እናበለ ብቐጥታ ዝዛረበሉ ሳልሳይ ነጥቢ በጺሕና ኣሎና። እዚ ሳልሳይ ነጥቢ ኣብ ዘርኦም እተፈላለዩ እዮም ሰባት። ክሳብ ዝገልጾ ሕጂ እውን ህንጡይነትኩም ጠርዙ ከም ዝልዕል ሕቶ ይብሉን። ከመይ ገይሩ ሰብ ኣብ ዘርኡ ይፈላለ? በበይኑ ዘርኢ ሰብ ኣሎ ድዩ ኢልና ክንሓስብ ከም እንኽእል ማለት እዩ። ከምኡ ዶ ትሓስቡ ኣለኹም? እምበኣር እዚ ዘርኦም እተፈላለዩ ንብሎ ዘለና ሰባት ዝመጽሉ ዘርኢ፣ ሰባት ዝመጽሉ መንነት ናቶም ኣይደንቲቲ ዘርእየና እዩ። እዚ ቃል እዚ ኣብ ቀዳማይ ቆሮንቶስ ምዕራፍ 15 ፍቕዲ 47 ክሳብ 49 ዘሎ ዘርእየና እዩ። ዘርኢ ናይ ሰባት ኣብ ክልተ ይምቀል ዝበልናዮ እምበኣር፣ እቲ ሓደ ሰማያዊ ዘርኢ፣ እቲ ካልኣይ ከዓ መሬታዊ ዘርኢ ኢሉ ሃዋርያ ጳውሎስ ፈላልዩ የርእየና። እቲ ከመይ ኢሉ ደኣ ኢሉ ምልክት ሕቶ ገይሩልኩም ጸንሐ፣ ሕጂ ኣሃ ንሱ ድዩ? ንሱስ ሓቅኻ ኢልኩም ርግእ ኢልኩም ባይታ ረጊጽኩም ኣለኹም። ሕጂ ሓቀይ ደ? ገና እቲ ጥቕሲ ከይተነበ እንከሎ ሰማያውን መሬታውን ዘርኢ ዝብል ቃል ጥራይ ምስ ወፀ ኣብ ሓደ ምርዳእ መጺኹም ኣለኹም። ክብሪ ንኣምላኽ ይኹን። እምበኣር እቲ ጽሑፍ ይነበብ። እንታይ እዩ ዝብል እቲ ቃል? እቲ ቀዳማይ ሰብ ይብል። ቀዳማይ ቆሮንቶስ ምዕራፍ 15 ፍቕዲ 47 ክሳብ 49። እቲ ቀዳማይ ሰብ ካብ ምድሪ ኮይኑ መሬታዊ እዩ። እቲ ካልኣይ ሰብ ግና ካብ ሰማይ እዩ። ከምቲ መሬታዊ ከምኡ ኸዓ እቶም መሬታውያን እዮም። ከምቲ እቲ ሰማያዊ ድማ ከምኡ እውን እቶም ሰማያውያን እዮም። ከምቲ ምስሊ እቲ መሬታዊ ዝለበስና ምስሊ እቲ ሰማያዊ ድማ ክንለብስ ኢና ይብል ሃዋርያ ጳውሎስ። ስብሓት ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ኣሜን። ደስ ማዕኹም። ስለዚ እምበኣር ፍልሰት ሰብ ኢና ንብል ዘሎና። ሰባት ካበይ እዮም ፈሊሶም? መበቆል ሰባት ኢና ንብል ዘለና። እንታይ ይመስል መበቆል ሰባት? ክሳብ ሕጂ ብሰለስተ መልክዕ ክገልጾ ከም ዝጸናሕኩ ኣብዚ ሳልሳይ ነጥቢ በጺሕና ኣለና። ኣብዚ ሳልሳይ ነጥቢ ክንርኢ ከለና እቲ ሓደ መንነት ፍልሰት ሰብ መሬታውነት ክኸውን ከሎ፣ እቲ ካልኣይ ፍልሰት ሰብ ድማ ዘመልክተና ሰማያውነት እዩ። ስለዚ ሰባት ኣብዚ ይፈላለዩ ኣለዉ። እምበኣር እዞም ሰለስተ ፍልልያት እዚኣቶም ወይ ድማ እዞም ብሰለስተ መገዲ ዝግለጹ ክልተ ፍልልያት ሰባት ንመንነቶምን ድሕረ ባይትኦምን ንህላውነቶምን ብምሉኡ ዘርእዩና ስለ ዝኾኑ፣ ብዛዕባ መርገም ክንሓስብ ከለና እምበኣር ኣብዚ መጺና ኢና ንሓሕዮም። ኣብዛ ነጥብ እዚኣ ምስ በጻሕና መርገም ኣበይ እዩ ዝፍለ? ኣብ መበቆል ሰባት። መርገም ኣሎ የለን ኢልና እንሓሕየሉ እቲ ቀራና መገዲ ኣበይ እዩ? ኣብ ፍልሰት ሰባት። ካበዮም ፈሊሶም? ፍልሰቶም ተረኺብናዮ ኣብቲ ስሮም ተመጺና፣ ኣብቲ ጉንዶም ተመጺና፣ ፍረ ወይኒ ድዩ ፍረ በለስ ከም እንረኽቦም ማለት እዩ። ብርግጽ ፍሬኦም ክንርኢ ከለና ንፈልጦም ኢና፣ ግን እቲ ፍረ እቲ ካበይ መጺኡ? ወይኒ ወይንነቱ ካበይ ተበጊሱ እንተ ደኣ ኢልና ንኸይድ እሞ ኣብ ጉንዱን ስሩን ንረኽቦ። መርገም ካበይ እዩ መጺኡ ንምባል ከኣ ኣብ ስሩ ኢና ንረኽቦ። ስለዚ ሓደ ብክርስቶስ የሱስ ኣሚኑ ዳግም ዝተወልደ ሰብ መርገም ኣለዎ ዶ የብሉን ናብ ዝብል ነጥቢ ብዘይ ዝኾነ ይኹን ካልእ ሓባርን መወከስን ብቐሊል መገዲ ክንርድኦ እንተ ደኣ ኮይንና፣ እዚ ዝዛረበሉ ዘለኹ ሰብ መን እዩ? ቀዳማይ ነጥቢ። ኣብ ሕቶይ ተፋኢሙ ከም ዘሎ፣ እዚ ሰብ እዚ ብክርስቶስ የሱስ ኣሚኑ ዳግም ዝተወልደ ዝደሓነ ሰብ እዩ እየ ዝብል ዘለኹ። ግርም። እሞ እዚ ሰብ እዚ ትብሎ ከም ዘለኻ ብክርስቶስ የሱስ ኣሚኑ ዳግም ዝተወልደ እንተ ደኣ ኮይኑ፣ ኣብቲ ካልኣይ ፍልሰት ሰብ መጺኡ ኣሎ ማለት እዩ። እቲ ቀዳማይ ፍልሰት ሰብ ካብ ቀዳማይ ኣዳም ምውላድ ክኸውን ከሎ፣ እቲ ካልኣይ ፍልሰት ሰብ ዘርእየና ድማ ካብቲ ካልኣይ ኣዳም ምውላድ እዩ። ክልቲኦም ንሰብ መንነቱ የነጽርዎ። እቲ ቀዳማይ ልደት ሰብ መሬታዊ እዩ፣ ካብ መሬት ኮይኑ መሬታዊ እዩ። እቲ ካልኣይ ከ? እቲ ካልኣይ ከኣ ካብ ሰማይ እዩ። ምኽንያቱ ክርስቶስ ካብ ሰማይ እምበር ካብ መሬት ስለ ዘይኮነ። ስብሓት ንኣምላኽ ይኹን። ስለዚ እዚ ኣነን ንስኻን እንዛረበሉ ዘለና ሕጂ ወይ ኣብ ምልክት ሕቶ ኣቐሚጥና እንዛተየሉ ዘሎና፣ እንሓተሉ ዘሎና፣ ኣመቱ ንገብረሉ ዘለና ሰብ ብክርስቶስ የሱስ ዝደሓነን ዳግም ዝተወልደን እንተ ደኣ ኮይኑ፣ ፍልሰቱ ካብቲ መለኮታዊ፣ ካብቲ ሰማያዊ፣ ካብቲ ካልኣይ ኣዳም ካብ የሱስ ክርስቶስ እዩ ኢልና ኣለና። ስለዚ እቲ ሱር ንሱ እዩ። እቲ ሕቶ ሕጂ መዕለቢ ረኺቡ ዶ? እቲ ሱር ምስ ረኸብናዮ ጥራይ፣ እቲ ጉንዲ ምስ ረኸብናዮ ጥራይ፣ እቲ ሕቶ ዓሚቑ ትንፋስ ከተንፍስ ይኽእል። ምኽንያቱ ሕቶ ሰባት ኣብዚ እዩ። ካብ ዘርእይ ዝወረስክዎ፣ ካብ እንዳቦይ ዝወረስክዎ፣ ወይ ካብ ዘርእኻ ዝወረስካዮ፣ ካብ እንዳቦኻ ዝመጸ መርገም፣ ካብ እንዳኖኺ ዝመጸ መርገም ኣብ ህይወትኪ፣ ኣብ ህይወትካ ከምዝን ከምትን መኸላእታ ፈጢሩ ኣሎ ዝብሉ ድምፅታት ደጋጊምና ዝሰማዕናዮም ስለ ዝኾነ፣ ደጋጊምካ ዝሰማዕካናዮ ቃል ሓቂ እናመሰለካ እዩ ዝኸይድ። ድሕሪ ነዊሕ ምስማዕን ትለምዶ፣ ኣእምሮኻ፣ ኣእዛንካ፣ ኣዒንትኻ፣ ነፍስኻ ይለምድዎ እሞ ይቕበልዎ፣ ከም ሓቂ ይቕበልዎ። ስለዚ ሓቂ ኮይኑ ይኸይድ። ግን ሓቂ ኣይኮነን። ደጋጊምካ ካብ ምስማዕካ ንላዕሊ ምስኡ ዝምድና ስለ ዝፈጠርካ ወይ ሌላ ስለ ዝፈጠርካ ምስቲ ዘረባ፣ ተዋሃሂድካ ስለ ዘለኻ ምስቲ ዘረባ፣ ኣብ ህይወትካ ኣትዩ ንሱ ሓቂ ይኸውን። ናይ ካልእ ናይ ሓቂ ስፍራ ቦታ ሒዙ ስለ ዘሎ ማለት እዩ። ብዛዕባ መርገም ከም ቀመም ኣብ ኩሉ ስብከታት፣ ኣብ ኩሉ ትንቢታት፣ ኣብ ኩሉ ጸሎታት፣ ኣብ ኩሉ ምዕዶታትን ምኽርታትን ሰባት ኣትዩ ንረኽቦ። ካበይ መጺኡ? ካብቶም ቀዳሞት። ነቶም ድሕሪኦም ዝመጹ ካልኦት ሰባት ደጋጊሞም ስለ ተዛረብዎም፣ እቶም ክሰምዑ ዝጸንሑ ሰባት ድማ ኣዋህሊሎም፣ ኣዋህሊሎም ዘረብኦም ንሱ ኮይኑ። እዝጊሄር ኢኹም። ኣብ ኩሉ ዓይነት ኣገልግሎታት መንፈሳዊ ዕዮታት ክንሰምዕ ከለና፣ ጸሎት ኣብ ዝግበረሉ ግዜ፣ እቶም ዝጽልዩ ኣገልገልቲ ነቲ ዝጽልዩሉ ሰብ ወይ ድማ ጉባኤ መርገም ክንሰብር ዝብል ወይ ከዓ መርገም ይሰበር ዝብል ቃል ከይተዛረቡ ዝሓለፉላ ግዜ እንተ ደኣ ሃልያ ትከሰስ የብል። ሓቂ ዶ ኣይፋልን? ኣብ ዝኣተናዮ ኣኼባታት ከይሰማዕናዮ ዘይንሓልፍ ቃል እንተ ደኣ ሃልዩ፣ ኣብ ልዕሊ እዚ ጉባኤ እዚ ዘሎ መርገም ብሽም የሱስ ሰብር ኣለኹ ዝብል ቃል እዩ። እስከ ክውከሰኩም። እቲ ጉባኤ ናይ መን ጉባኤ እዩ? ጉባኤ ኣምላኽ እዩ። ብርግጽ ኣብ ማእኸል እቲ ጉባኤ ዘይደሓኑ ሰባት ክህልዉ ከም ዝኽእሉ ጥርጥር የለን። ግን እቶም ዘይደሓኑ ብቁጽሪ ሒደት ዝኾኑ ሰባት ነቲ ጉባኤ ኣምላኽ ኣይውክልዎን እዮም። እቲ ጉባኤ ኣምላኽ ማሕበር የሱስ ክርስቶስ እዩ። እቲ ጉባኤ ኣምላኽ ማሕበር የሱስ ክርስቶስ ክንብል ከለና፣ ኣነን ንስኻትኩምን ንማሕበር የሱስ ክርስቶስ ዝብል ትርጉም ከም እንቦ ዓይነት ወይ ድማ መዐቀኒ ኣይኮነን። እንታይ ትፍልልዩ? ንሕና ንማሕበር ክርስቶስ ኢልና ክንሓስብ ከለና እንህቦ መዐቀኒ ነታ ዞባዊት ኣብቲ ሓደ ስፍራ ተወሲና ዘላ ማሕበር ኣነን ንስኻትኩምን እንፈልጣ ንዓኣ 20ን 30ን ሰብ ሒዛ ዘላ ወይ ድማ 80ን 100ን ሒዛ ዘላ ንዓኣ ኢና ኣብቲ መዐቀኒ ንገብሮ። ኣብኣ ኸኣ ሳብ ዓባያ ዘይኮነት እንፈልጦም ንሕና ዘይተቐበልናዮም እንነቕፎም ወይ እውን ምሳና እተገራጨዉ ሰባት ኣለዉ። ነታ ማሕበር ክንዕቅና ከለና በዞም ንሕና ዝዓቀንናዮም ሒደት ብቁፅሪ ዝቁፀሩ ሰባት መዐቀኒ ጌርና ኸኣ ንመዝና። ስለዚ እንታይ ጥዒት ማሕበር ኣላ? ኣየናይ ጥዑይ ህዝቢ ኣሎ ንብል? ብሰንኪ ንቁፅ ይነድድ ርሑስ ከም ዝበሃል ማለት እዩ። እዚ ሓቂ ድዩ ብሩኻት? ማሕበር ኣምላኽ ግን በዚ ትዕቀንን እያ። በቲ ኣነን ንስኻትኩም እንፈልጦ ጉድለትን ዘይምልኣትን ውልቀ ሰባት ኣይትዕቀንን እያ። ማሕበር የሱስ ክርስቶስ ኣብ ብዘላ ዓለም ካብ ብዘሎ ዓሌትን ቋንቋን ነገድን ህዝብን ኣህዛብን እተኣከቡ፣ ብደም እቲ ገንሸል ተሓጺቦም ዝጸረዩ፣ ዳግም ልደት ዝረኸቡ ሰባት ዝሓቆፈት ደኣ እምበር፣ እቲ ኣነን ንስኻትኩምን እንሓስባ ወይ እንሪኣ ኣብ ጥቓና ዘላ ብገለ ውልቀ ሰባት ምኽንያት ድማ ንኣ እውን ዝደወናያ ናይ ውልቀ ሰባት ህይወት መዐቀኒ ዝገበርናላ ማሕበር ኣይኮነት። ማሕበር የሱስ ክርስቶስ ኣካል ሰብነት ስጋዊ እያ። ማሕበር የሱስ ክርስቶስ መርዓት ትገንሸል እያ። ማሕበር የሱስ ክርስቶስ ብደም የሱስ ክርስቶስ ዝተሓጽበት፣ ርስሓት ወይስ ዕጣር ዘይብላ ቅድስትን ክብርትን ማሕበር ገይሩ ንርእሱ መታን ከቆማ ደሙ ዝኸዓወላ ማሕበር እያ። ክብርቲ እያ። መንግስቲ ዝኣክል ጽበያ ዘሎ ማሕበር እያ። እቶም ኣነን ንስኻትኩምን ዘይተቐበልናዮም ውልቀ ሰባት ናይ ብዘላታ ማሕበር የሱስ ክርስቶስ መዐቀኒ ጌርና ኸነቕምጦም ኣይግባኣናን እዩ። በቶም ንሕና ክንቅበሎም ዘይከኣልና ሰባት ጌርና ንማሕበር የሱስ ክርስቶስ ክንዕይራ ኣይፈቓድ ኣምላኽን እዩ። ማሕበሩ መጽሓፍ ቅዱስ ገሊጽዋ ከም ዘሎ እያ። ቅድስቲ እያ፣ ክብርቲ እያ፣ ንጽህቲ እያ። ስለዚ እንታይ ኢና ንብል ዘሎና? ማሕበር የሱስ ክርስቶስ ቅድስቲ፣ ንጽህቲ፣ ድንግል እያ። መርዓት እቲ ገንሸል እያ። ስለዚ እምበኣር እዞም ብኻልኣይ ልደት ካብ የሱስ ክርስቶስ ዳግም ዝተወልዱ ሰባት ነዛ ንብላ ዘለና ማሕበር ዝወከሉ ሰባት እዮም። እምበኣር እቲ ካብ ወለደይ ወሪሰዮ እትብሎ ካብ ወለዲ ወሪስካዮ ተባሂሉ ዝጽልም ማእኸል እቲ ጉባኤ፣ እቲ ጉባኤ ጉባኤ ኣምላኽ፣ ጉባኤ ቅዱሳን፣ ጉባኤ እቶም መንፈሶም ኣብቲ መንፈሳዊ ዓለም ዘለዉ ሰባት፣ ጉባኤ እቶም ህይወቶም ወይ ከዓ መንፈሶም ኣብ ክርስቶስ የሱስ ተወቲፋ ወይ ኣትያ ኣብ የማን ኣምላኽ ተቐሚጦም ዘለዉ ሰባት ምዃኑ ክንርስዖ ይግባኣናን እዩ። ስለዚ ካብዚ ህዝቢ እዚ፣ ካብዚ ጉባኤ እዚ መርገም እሰብር ኣለኹ እንተ ደኣ ኢልና፣ መጽሓፍ ቅዱስ ሞይትኩም ኢኹም፣ ህይወትኩም ከዓ ምስ ክርስቶስ ኣብ የማን ኣምላኽ ተሰዊራ ኣላ ዝብሎ ቃል ኣይተቐበልናዮን ኣለና ወይ ኣይተረዳእናዮን ኣለና። እታ ኣብ ክርስቶስ ዘላ ህይወት ዝሓዙ ቅዱሳን ወይ ዝሓዘት ማሕበር የሱስ ክርስቶስ ብምኽንያት ኣብ ክርስቶስ ብምእታዋ ኣብ የማን ኣምላኽ ተቐሚጣ ከም ዘላ መጽሓፍ ቅዱስ ዝዛረበላ ማሕበር የሱስ ክርስቶስ ኣብ የማን ኣምላኽ ተቐሚጣ ከም ዘላ ንፈልጥን ንርዳእን ንኣምንን እንተ ደኣ ኮይንና፣ ኣብ ተዛማዲ ግዜ ኣብታ ማሕበር መርገም ከም ዘሎ ጌርና ምንባይና፣ ምጽላይና፣ ምስባኽና ምስ ምንታይ ክቁጸር ይከኣል? ክልተ ሓቂ ዝበሃል ነገር የለን፣ ሓደ እዩ እቲ ሓቂ። ስለዚ እታ ማሕበር ምስ የሱስ ክርስቶስ ከም ዘላ እዩ መጽሓፍ ቅዱስ ሓፈሻዊ ነገር ዝዛረበላ። ኣይትረስዑ፣ እዚ ክብል ከለኹ ኣብታ ማሕበር ጉድለት ዘለዎም ሰባት የለውን ይብል የለኹን። ግን እንታይ እዩ ዘረባይ? እቶም ጻብዕ ዝቁጸሩ ሒደት ሰባት ነታ ማሕበር ኣይውክልዋን እዮም እየ ዝብል ዘለኹ። እታ ማሕበር በቶም ኣነን ንስኻትኩምን እንፈልጦም ጉድለት ዘለዎም ሰባት ኣይትዕቀንን እያ እየ ዝብል ዘለኹ። ማሕበረይ ክብል ከሎ የሱስ ክርስቶስ ንማሕበሩ እዩ ዝዛረብ ዘሎ። እቶም ጉድለት ዘለዎም ኣሕዋት ክኾኑ ይኽእሉ እዮም። ሓደ መዓልቲ ጎይታ ንነፍሲ ወከፍና ከም ዝረድኣና ክረድኦም ዝኽእል ሰባት እዮም። ነቶም ጉድለት ዘለዎምን ጉድለት ከም ዘለዎም ከም ናትና ከም ዘይኮኑ ጌርና ክንርእዮም ኣይግብኣናን እዩ። ክንጽልየሎም፣ ክንድግፎም፣ ከነቃንዖም እዩ መጽሓፍ ቅዱስ ዝነግረና። ኮታስ ኣብታ መርዓት እትገንሸል ሕሱም ዘረባ ክንዛረብ ኣይፍቓድ ኣምላኽን እዩ። እምበኣር እቶም መርገም ከይህልወኒ ኢሎም ዝስከፉ ዘርኢ ቀይሮም ስለ ዝኾኑ፣ ኣብቲ ካልእ ዘርኢ ኣትዮም ስለ ዘለዉ፣ ማለት ካብቲ ሰማያዊ ዘርኢ ተወሊዶም ስለ ዘለዉ፣ እቲ ቀዳማይ ዘርኢ ኣዳማዊ ካብቲ ካልኣይ ዘርኢ ካልኣይ ኣዳማዊ ወይ ድማ ክርስቶሳዊ ዘርኢ ይዓቢ ዶ እዩ? እቲ ካብ ወለድና ዝወረስናዮ መንነትና ካብቲ ቀዳማይ ኣዳም ዝወረስናዮ ኣሻኹ ህይወት፣ ንበለስ ዝመስል ህይወት ነይሩ። መሪር ማይ፣ ጨው ማይ ዝፍልፍል ዔላ ነይሩ። ካብቲ ካልኣይ ኣዳም ካብ የሱስ ክርስቶስ ዳግም ምስ ተወለድና ግን እቲ ማይ ተቐይሩ፣ ምዒሩ፣ መቂሩ፣ ጥዒሙ። እቲ ፍረ ተቐይሩ፣ ሱር ስለ እተቐየረ፣ ሕጂ ፍረ በለስ፣ ሕጂ ሕንሽሽን እሾኹን ዘለዎ፣ ገላዕታ ዘለዎ ፍረ የለን። ስብሓት ንኣምላኽ ይኹን። ኣነ ኣይኮንኩን ዝብሎ ዘለኹ፣ መጽሓፍ ቅዱስ እዩ ዝብሎ ዘሎ። ኣብ ተዛማዲ ግዜ ሓንቲ ዔላ ክልቲኡ ጥዑምን መሪርን ክትፈሪ፣ ክትፍልፍል ኣይትኽእልን እያ ይብል ኣሎ ቃል ኣምላኽ። መጽሓፍ ቅዱስ ከምኡ ስለ ዝበለ፣ ንስኻትኩም ምስዚ ቃል ትሰማምዑ ዲኹም? መሪርን ጥዑምን ክፍልፍል ዝኽእል ዔላ የለን ስለ ዝበለ መጽሓፍ ቅዱስ፣ ንስኻትኩም ከ ሓቂ እዩ፣ ክልቲኡ ክፍልፍል ዝኽእል ማይሲ የለን ትብሉ ዶ? ግርም። እሞ ከምኡ ትብሉ እንተ ደኣ ኾንኩም፣ እንታይ እዩ ዝብል ዘሎ ግዲ? ሓንቲ ኦም ክልተ ፍረ ክትፈሪ ትኽእል እያ። በቲ ሓደ ጸጋማይ ሸነኻ በለስ፣ በቲ ጸጋማይ ሸነኻ ድማ ወይኒ ኣይትፍልፍልን እያ፣ ኣይትፈርን እያ ይብል ኣሎ መጽሓፍ ቅዱስ። እወ፣ ሓቂ እዩ እንተ ደኣ ኢልኩም እሞ፣ ግርም። ሓደ ኣማኒ ድማ በቲ ሓደ ሸነኹ መርገም፣ በቲ ሓደ ሸነኹ ድማ በረኸት የሱስ ክርስቶስ ክፈሪ ኣይክእልን እዩ። ኣብዚ ኸትሰማምዑ ዶ? ምቕባል እዩ፣ ምርዳእ እዩ ብሩኻት፣ ምእማን እዩ እቲ ጉዳይ። ሓቂ እዩ ዝበልኩሞ ውሰዱ። ሕጂ ኣነ ኣየቅስበኩምን እየ ወይ ከእምነኩም ኣይጋደልን እየ ዘለኹ፣ ነቲ ሓቂ እየ ዘርእየኩም ዘለኹ። ክሳብ ሕጂ ሓቂ መሲሉና ተታሊልናሉ ዝጸናሕና ምርዳእና እዩ ይእከል እየ ዝብል ዘለኹ። ከም እኹላት ሰባት ንኹሉ ንስምዓዮ፣ ንኹሉ ንተዓዘቦ፣ ነቲ ቅኑዕን ነቲ ሓቅን ዝኾነ ኸኣ ንውሰዶ፣ መጽሓፍ ቅዱስ ከምኡ ስለ ዝብል። ስለዚ ክሳብ ሕጂ ሓደ ሓቂ ዝበልናዮ ጸኒሑ፣ ስግኣት መርገም ወለዲ። ሕጂ ድማ መጽሓፍ ቅዱስ ነቲ ሓቂ መሲሉ ሒዝናዮ ዝጸናሕና ዘይሓቂ የፍርሶ፣ ብሓቂ ይትክኦ፣ ቦትኡ ይወስዶ ኣሎ። ቃል እግዚኣብሔር ዝብሎ ዘሎ ምስ ጭብጡ፣ ምስ መረዳእታኡ ኣቕርበልኩም ኣለኹ። ኦም በለስን ፍረ ወይንን እትፈሪ ክልተ ገጽ ዘለዋ፣ በዚ ሓደ ሸነኻ ፍርቂ ሱራ ወይኒ፣ ፍርቂ ሱራ በለስ፣ ፍርቂ ጉንዳ ወይኒ፣ ፍርቂ ጉንዳ ገላዕታ ዝኾነት፣ በቲ ሓደ ሸነኽ ኣሻኹን ሕንሽሽ ዘለዎን ፍረ ዘለዎ በለስ እትፈሪ፣ በቲ ሓደ ሸነኻ ድማ ወይኒ ዙብ ዝበለ ኣስካል ወይኒ ዝሓዘት ኦም ርኢኹም ዶ ትፈልጡ? ዓለም ምተዛረበሉ። ማዕከናት ወረ ዓለም ብስእልን ብጽሑፍን ምኣወጀኦ። ድንቂ ነገር ኮይኑ ምበሉ። ኣብ ፍጥረት ኮይኑ ዘይፈልጥ ነገር እዩ ብሩኻት። ሕጊ ተፈጥሮ ዘይምህሮ ሓቂ እዩ። ክኸውን ኣይክእልን እዩ። ኮይኑ ኸኣ ኣይፈልጥን እዩ። ስለዚ ንስኻ ድማ ኣብ ሕጊ ፍጥረትካ ወይ እቲ ቀዳማይ ኣዳማዊ ወይ ድማ እቲ ካልኣይ ኣዳማዊ ፍጥረት እዩ ዘሎ። ሓዲኦም ነቲ ካልእ ዝስዕር ወራሲ እዩ። ግርም። እሞ መን እዩ ወራሲ? መን እዩ ሰዓሪ? እቲ ቀዳማይ ኣዳም ድዩ እቲ ካልኣይ ኣዳም? ክርስቶስ ዶ ወይስ እቲ ቀዳማይ ኣዳም? መኖም እዩ ወራሲ? መኖም እዩ ሰዓሪ? ካልኣይ ኣዳም። ኣምላኽ ይባርኽኩም። እዚ ግን ብማዕዶ እንዛረበሉ፣ መለኸት እንነፍሓሉ ድምፂ ጥራይ ዘይኮነስ ኣብ ህይወትና ኸ? ቀዳማይ ኣዳማዊ ርስቲ ካብ ስድራ ቤትና ዝወረስናዮ መንነት ጸኒሑና። ካብ ጎይታ ዳግማይ ምስ ተወለድና ድማ ካልኣይ ኣዳማዊ ርስቲ ወሪስና። ከምቲ እቲ መሬታዊ ከም ዝነበርና ኢሉ መጽሓፍ ቅዱስ፣ ከምኡ ድማ ከምቲ ሰማያዊ ኢና ኢሉ። ሕጂ እቲ ሰማያዊ ኣብ ህይወተይ ኣትዩ፣ ጎይታ የሱስ ተቐቢለዮ እየ፣ ካብቲ ሰማያዊ ካብ ጎይታ የሱስ ክርስቶስ ዳግም ተወሊደ እየ ኢልካ ትኣምን እንተ ደኣ ኮይንካ፣ እሞ ካበይ ደኣ መጺኡ መርገም ወለዲ ኣሎኒ ዝብል ስክፍታ፣ ወይ እውን ኣለካ እሞ ንዓ ክንሰብረልካን ክንጽልየልካን ዝብሉ ኣምራት ካበይ ተበጊሶም? ተጎራቢቶም ክልቲኦም ክነብሩ ክእሉ ድዮም? እስከ ካልኣይ ቆሮንጦስ 6ይ ምዕራፍ ሕሰብዎ። እናነጻጸረ ዝዛረቦ ምንጽጻራት ኣለዎ። እንታይ ዝብል ምንጽጻር? ብርሃንን ጸልማትን የነጻጽሮም። ክርስቶስን ብልያልን የነጻጽሮም። ኣማንን ዘይኣማንን የነጻጽሮም። ቤት መቕደስ ኣምላኽን ጣዖትን የነጻጽሮም። እዚኦም ክልቲኦም ጸናቢርኩሞም ብሓደ ክነብሩ ይኽእሉ ድዮም? ከዓ ይብል ሽዑ። ብርሃንን ጸልማትን ሲ ኣብ ሓደ ደው ኣቢልኩም ክልቲኦም ብሓደ ክነብሩ ይኽእሉ ድዮም? ክርስቶስን ብልያልን ኣብ ሓደ ኮይኖም ክምለኹን ከምልኹን ይኽእሉ ድዮም? መንግስቲ ኣምላኽን መንግስቲ ጸልማትን፣ ዲያብሎስን ኣምላኽን ብሓደ ኮፍ ኢሎም ክዝትዩ ይኽእሉ ድዮም? ኣይፋልን። ኣይፋልን። ስለዚ እምበኣር ክርስቶስ ኣብ ህይወትካ ኣትዩ ምህላው ትፈልጥ እንተ ደኣ ኮይንካ፣ ካብቲ ሰማያዊ ተወሊደ እየ ትብል እንተ ደኣ ኮይንካ፣ እቲ መሬታዊ ኣብ ህይወትካ ክህሉ ኣይክእልን እዩ። እቲ መሬታዊ ኣብ ህይወትካ እንድሕር ደኣ ዘየለ ኮይኑ፣ ምስ ክርስቶስ ዘይርስተን ዘይወርስን እንተ ደኣ ኮይኑ፣ ቀደም ዝነበረካ ዘበለ ኩሉ ጎይታ ምስ ተቐበልካ መስመር ተቐይሩ ኣሎ። ክብሪ ንኣምላኽ ይኹን። እዚ እዩ እምበኣር እቲ መጽሓፍ ቅዱስ ዝምህሮ ሓፈሻዊ ሓቂ። እቲ ቀዳማይ ዘርኢ እምበኣር፣ ትማሊ እውን ከም ዝበልኩኹም፣ ኣዳም ከም መልክዑ ንኡ ዝመስል ወዲ ወለደ እዩ ዝብለና። ኣየናይ ኣዳም? እቲ ቀዳማይ ኣዳም። ብዛዕባኡ እዩ ዝዛረብ ዘፍጥረት 5ይ ምዕራፍ ፍቕዲ 3። ከም መልክዑ ንኡ ዝመስል ወዲ ወለደ። ክርስቶስ ከ? ከመይ ዝመሰሉ ደቂ ይወልድ ኢልኩም ትሓስቡ? ከመይ ደኣ እሞ ክወልድ ከምኡ? ሰብ ዶ ካብኡ ወጻኢ ንዕኡ ዘይመስል ውላድ ይወልድ እዩ? ኣይፋል። ስለዚ ኣዳም ከም መልክዑ ንኡ ዝመስል ወዲ ወለደ ካብ በለና፣ ካብ ጎይታ ምስ ተወለድናኸ ንሕና ንመን ንመስል? ካብቲ ሰማያዊ ኣቦ ተወሊድካ ዲኻ? እምበኣር ካብ ጎይታና የሱስ ክርስቶስ ካብ ማይን መንፈስን ዳግም ተወሊድኩም እንተ ደኣ ኮይንኩም፣ ንስኻትኩም ንመን ኢኹም ትመስሉ? ነቲ ዝወለደኩም ጎይታ። ሮሜ 8ይ ምዕራፍ፣ ከምቲ ቀዳማይ ኣዳም ንዕኡ ዝመስል ወዲ ወለደ ኢልና ዝረኣናዮ ዘፍጥረት 5:3፣ ሮሜ 8 ድማ ፍቕዲ 29 ከምዚ ይብለና፣ ነቶም ቀደም ዝፈለጦም ንሱ ንብዙሓት ኣሕዋትሲ በኹሮም ምእንቲ ክኸውን ንምስሊ ወዱ ኪመስሉ ቀደም መደቦም። ሃሌሉያ። እምበኣር ንስኻን ንስኽን ኣነን ዳግማይ ምስ ተወለድና ንመን ንመስል ይብል ኣሎ መጽሓፍ ቅዱስ? ንምስሊ ወዱ። ሃሌሉያ። እሞ ምስሊ የሱስ ክርስቶስ ዝመስል ህይወት ኣብ ህይወትካ እንተ ደኣ ኣሎ ኮይኑ፣ ኣነ እሞ ከመይ ገይረ ንጎይታ ክመስሎ? ኣነ ሓጥእ ሰብ፣ እዚ ናይ ነንዕለት ዘረባና እዩ። ኣነ ድኹም ሰብ፣ ኣነ ሓጥእ ሰብ፣ ኣነ ከምዚ ሰብ፣ ኣነ መጉዱር ሰብሲ ከመይ ገይረ ንጎይታ ክመስል? እዚ ሓበሻ ዝበሃል ኩሉ መዝሙር እዩ። ጳውሎስ ግን እንተትብልዎ እንታይ ይብለኩም መስለኩም? ከምቲ ኣነ ንክርስቶስ ዝመስሎ ዘለኹ፣ ከምኡ ድማ ንስኻትኩም ንኣይ ምሰሉ ይብል ጳውሎስ። ጳውሎስ ካብ ካልእ ሰብ ዝሓይሽ ፍሉይ መለኮታዊ ነገር ዝነበሮ ክንፊ ዘብቆለ ሰብ ስለ ዝኾነ ድዩ? ኣይፋሉን። ኣነ ዝቐዳማዮም ሓጥእ እባ ይብል ንገዛእ ርእሱ ክዛረባ እንከሎ። ከምኡ እየ ነይረ ኢሉ። ግን ኣምላኽ ምሕረቱ ኣብ ደቂ ሰብ መታን ክገልጽ ኢሉሲ ምሕረት ተቐቢለ እየ። በቃ። ጳውሎስ ደፊሩ ብዛዕባ እቲ ኣብ ህይወት ዘሎ እንታይነት ኣምላኽ ክገልጽ ዘኽኣሎ ምሕረት እግዚኣብሔርን ከኣልነት ኣምላኽን ዝርድኦ ሰብ ስለ ዝኾነ ጥራይ እዩ። ኣብኡ እዩ ፍልልይና። ሎሚ እቲ ዝገርም ምሕረት ኣምላኽ ተረድኦም ሰባት፣ ፍቕሪ ኣምላኽ ተረድኦም ሰባት፣ ኣብ ህይወቶም ዝገሃድ ዘሎ ሓቂ ብቓል እግዚኣብሔር ተረድኡ ሰባት ከምኡ ኮይኖም ይመላለሱ ከም ዘለዉ ምዝራቦም ትዕቢት ዝመስሎም ሰባት ብዙሓት እዮም። ከይገርመኩም፣ ናይ ሰብ ምምሳል ጥራሕ ኣይኮነን እዚ። ኣፍ ኣፉ ኢሎም ነቲ ከምኡ ዝኣመሰለ ምእማን ዝእመን ዘሎ ሰብ ካብ ብራኸ መታን ከውርድዎ ሰይጣን ኣብ ኣእምሮ ሰባት ዘቐምጦ ኣንጻራዊ ሓሳብ እዩ። ጉያኻ ከይወዳእኻ፣ ኣብ ዝብጻሕ ከይበጻሕካ ኣፍካ መሊእካ ኣይዝረብን እዩ። እዚ ሰብኣዊ ኣዘራርባ እዩ ዝመስል። ኣብቲ መንፈሳዊ ዓለም ግን ሰይጣን ብሳላ ምስክር ቃሎምን ሳላ ደም እቲ ገንሸልን ሰዓርዎ ስለ ዝብል መጽሓፍ ቅዱስ፣ ሰባት ክእመኑ ከለዉ፣ እቲ ኣምላኽ ኣብ ህይወቶም ዝገበሮን ዝገብሮ ዘሎን ሓቅን ክዛረቡ እንከለዉ፣ ብቓል ምስክሮም ከም ዝስዕርዎ ስለ ዝፈልጥ፣ መታን ከይሰዓር ርእሰ ምክልኻል ክገብር ክደሊ እንከሎ፣ ኣፎም ክዓብስሉ ዘኽእሎም ባህላውን ልምዳውን ኣእምሮ ሰባት ዝቕበሎ ብሂላት ብምጥቃም ይዕበዩ ከም ዘለዉ ገይሩ ይዛረበሎም። እቶም ከምኡ ኢሎም ዝዛረቡ ሰባት ብዛዕባ እቲ ዝሰምዕዎ ዘለዉ ቃለ ምእማን ኣሕዋቶም ከይርድኡን ክነቕፍዎምን ኣብ ርእሲ ምግባሩ፣ ንሳቶም ካብታ ዘለዋ ቤት ማእሰርቲ ምዩቕ ኢሎም ከይወጹ ዝኣስሮም፣ ከነው ኣቢሉ ዝሕዞም መቑሕ ድማ እዩ እቲ ቃል። ከመይ ንኻልኦት ይዕበዩ ኣለዉ ስለ ዝበልዎም፣ ንሳቶም ከኣ ይዕበዩ ኣለዉ መታን ከይበሃሉ ተኣሲሮም ኩሉ እዋን ኣብ ትሕቲ ምስኪንነት ይነብሩ። እዚ ቤት ማእሰርቲ እዩ፣ ሓርነት ኣልቦ ዝኾነ መንፈሳዊ ህይወት። እቲ ኣምላኽ ኣብ ህይወትካ ዝገበሮ ነገር ምዝራብ ግን ኣምላኽ ብዝገበሮ ግብሪ ምእማን ማለት እምበር፣ ንስኻ ባዕላዊ ብቕዓት ከም ዘለካ ሓለፋ ካልኦት ሰባት ንስኻ ብግብርኻ ጸብለል ከም ዝበልካ ኣየስምዕን እዩ። ርኢኹም፣ ተእምሮና ኩሉ ሻብ መሬታዊ ስለ ዝኾነ፣ ካብ ንኣምላኽ ንጸላኢ ክሰርሓሉ ብዙሕ ቀረባ ይኸውን። መንፈሳዊ ኣተሓሳስባ ዘለዎም ሰባት ድማ እግዚኣብሔር ክጥቀመሎም ኣእምሮኦም፣ ልቦም፣ ሓሳቦም ንኣምላኽ ቀረባ ይኸውን። ስለዚ እምበኣር ንሕና መጽሓፍ ቅዱስ ከም ዝብሎ እንሪኦን እንፈልጦን ጉድለታት እናልዓልና ርእስና ኣብ ቤት ማእሰርቲ ዘይብቕዓት ኣሲርናያ ክንነብር ዘይኮነ፣ ኣምላኽ ብዛዕባና ዝበሎን ቃሉ ብዛዕባና ኢልዎ ዘሎን ሓቂ ብምዝራብ ግን እናሰዓርና ካብ ሰዓርቲ እናበለጽና ክንወጽእ ይግብኣና እዩ። ንምስሊ ወዱ ክመስሉ ቀደም መደቦም፣ ኣርባዕተ ነጥቢ፣ መጽሓፍ ቅዱስ እዚ እዩ ዝብል። ብክርስቶስ ተወለድና ንክርስቶስ ክንመስል እዩ። እሞ ኣነ ዘይመሰልኩ ክሳብ ሕጂ እንድሕር ደኣ ትብል ኮንካ፣ ብብቕዓት ዓቕምኻን ክእለትካን ክትመስል ህርግድ ትብል ስለ ዘለኻ፣ ዘንቲ እለት ክትመስል ኣይትኽእልን ኢኻ። ምኽንያቱ ኣብ ርእስኻ ተኣማሚንካ ስለ ዘለኻ። ከምዚ ዘይገበርኩ፣ ከምዚ ዘይገበርኩ፣ ዘይገበርኩ፣ ዘይገበርኩ ዝብሉ ነጥብታት ስለ ዘለውኻ፣ ዘለኣለም ክትገብሮም ኣይትኽእልን ኢኻ። ኣነ ግና የሱስ ክርስቶስ ኣብ መስቀል ኣነ ክገብሮ ዘይከኣልኩ ግብሪ ወዲኡ ፈጺሙ ኣብ ፍጻሜ ኣእትዩኒ እዩ ኢለ እኣምን ኣለኹ። ክብሪ ንኣምላኽ ይኹን። እቲ መንፈሳዊ ሓቂ ንሱ እዩ። ክርስቶስ ኣነ ክገብሮ ዘይከኣልኩ ግብሪ ስለ ዝገበረለይ እየ ኣብ ብቕዓት በጺሐ እምበር፣ ኣነ ካብ ካልእ ሰብ ዝሓይሽ ግብሪ ስለ ዘለኒ ኣይኮንኩን። ምኽንያቱ መድሓነይ ብእምነት ብጸጋ ብኸምኡ እምበር፣ ኣነ ብዝገበርክዎ ግብሪ ጽድቂ ስለ ዘይኮነ። ስለዚ ብምርዳእ ሓሳብና ኢና ክንቅየር ዝግብኣና፣ ብምርዳእ ሓሳብና ኢና ክንልወጥ ዝግብኣና። ከምዚ ናይዚ ዓለም እዚ ኣተሓሳስባን ኣእምሮን እንተ ደኣ ክንሓስብ ጀሚርና፣ መንፈሳውነት ከቢድ እዩ፣ ዝከኣል እውን ኣይኮነን። ኩሉ ሻዕ ሕልኽልኽ ዝበለ ምስጢር ይኾነና። ኣረዳድኣናን ኣረኣእያናን ኣተሓሳስባናን እንተተቐይሩ ግን መንፈሳውነት እመና ጥዑም እዩ። ክብሪ ንኣምላኽ ይኹን። ምቕሉልካ እዩ። የሱስ ክርስቶስ ጎይታ እዩ። ስለዚ እምበኣር ኣዳም ንዕኡ ዝመስል ውላድ ካብ ወለደ፣ ክርስቶስ ድማ ንዕኡ ዝመስል ውሉድ እዩ ወሊዱ። ቅምጥ ኢላ እታ ማሕበር ንዑ እያ ትመስል። ምኽንያቱ ኣካላት ሰብነት ስጋዊ ስለ ዝኾነት። ከምዚ ሕሰቡ። ሰብነት ትሕቲ ክሳድ ዘሎ ብምሉኡ ናይ ሰብ፣ እቲ ርእሲ ግን ናይ ኣንበሳ እንተዝኸውን፣ ኩሉ ሰብ ኣይምሃደመን፣ በስመ ኣብ ወወልድ መንፈስ ቅዱስ እናበለ ርእሱ እናዓተበ፣ ካብቲ ሰብ እቲ ኣይምሃደመን። ክሪኦ ጠጠው ዝበለ ኣብ ቅድሚኡ ሰብ ምሃለወ ዶ መስለኩም? ምስልና እምበኣር ምስሊ የሱስ ክርስቶስ እዩ። ኣዳም ንእኡ ዝመስሉ ውሉድ ካብ ወለደ፣ የሱስ ክርስቶስ ድማ ንእኡ ዝመስሉ ውሉድ እዩ ወሊዱ። እታ ማሕበር ጎይታና የሱስ ክርስቶስ ኣካል ሰብነት ስጋዊ ስለ ዝኾነት ንእኡ እያ ትመስል። እቲ ርእሲ በይኑ፣ እቲ ኣካል በይኑ ክኸውን ኣይክእልን እዩ። ምኽንያቱ ንሱ ርእሲ ሰብነት ስጋኡ ስለ ዝኾነ፣ ንሱ ፍሉይ ጻድቕ፣ ቅዱስ፣ ሓያል፣ ዘላለማዊ ምዃኑ ኩላትና ንኣምን ኢና። ሓቂ ድዩ እዚ? የሱስ ክርስቶስ ጻድቕ ምዃኑ፣ የሱስ ክርስቶስ ቅዱስ ምዃኑ፣ የሱስ ክርስቶስ ጎይታ ምዃኑ፣ የሱስ ክርስቶስ ዘላለማዊ ምዃኑ፣ የሱስ ክርስቶስ ኣምላኽ ምዃኑ ንኣምን ዶ ኢና? ግርም፣ ጽቡቕ ገበርና ምእማንና፣ ከምኡ እዩ ዝብለና መጽሓፍ ቅዱስ። ከምኡ ኸኣ ኢና ንኣምን። እምበኣር እዚ ርእሲ እታ ማሕበር እዩ። ርእሲ እታ ማሕበር ከምኡ እንተ ደኣ ኮይኑ፣ እታ ማሕበር ከ ኣነ ርኹስ ሰብ፣ ኣነ ዘይጠቅም ሰብ፣ ኣነ ሓመድን ሓሙኽሽትን፣ ኣነ ነዳይ ሰብ፣ ኣነ ምግዱር ሰብ እናበልና ርእስና እናኾነንና፣ ካልኦት ከኣ ብኡ ዓይንን መረጸንን ማለት ሰብሲ መጠን ርእሱ እዩ ዘኽብረካ። ክቡር ሰብ የኽብረካ መጠን ርእሱ ዝበሃል ዘረባ ኣሎ። ንሰብ እንተኽበርናዮ ካባና ንላዕሊ ነኽብሮን ኢና። መጽሓፍ ቅዱስን ንብጻይካ ከም ነብስኻ ረኣዮ ናፍቅሮን እዩ ዝብለና። ስለዚ ንርእስና እንድሕር ደኣ ባይታ ዝዘበጠት ጌርና ንኹንና ንውዕል ኮይንና፣ ንኻልኦት ሰባት ከነጽድቖም ኣይንኽእልን ኢና። ከምቲ ኩሎም ሰባት ወይ ድማ ከምቲ እዛ ዓለም እዚኣ እትብሎ፣ ጻድቕ ሰብ የለን፣ ጥዑይ ሰብ የለን፣ ቅኑዕ ሰብ የለን፣ እሙን ሰብ የለን። ኣብ ዓለም ከምኡ እንዲና ንሰምዕ። ዓለም 9፣ ዘይትመልእ 10፣ ዓለም ጎደሎ፣ እዚኦም ኢና ንሰምዖም። ምሉእ መዓልቲ ክንሰምዖም እንውዕል፣ ኩሉ ዕለትና ዝሰማዕናዮም ድምፅታት እዚኣቶም እዮም። መጽሓፍ ቅዱስ ነዚ እዩ፣ "ብምሕዳስ ሓሳብኩም ተለወጡ እምበር ንዓለም ኣይትምሰልዋ" ዝብለና። እዚ ክንሰምዖ እንውዕል ብዙሕ ሻዕ ስለ ዝሰማዕናዮ ሓደ ሓደ ግዜ ካብ ኣፍና ወፂኡ እዩ። ከምቲ ካልኦት ሰባት ዝብሎ፣ "ኣንታ ሎምስ መን እዩ እሙን ሰብ? ንመን ኢኻ ክትኣምኖ ትኽእል?" ኣይበልኩምን ዲኹም? እንተወሓደ ማለት እዩ። ምርር ምስ በለና ንብሎ ቃላት እዩ። ምስ ተጠለምና ንብሎ ቃላት እዩ። እሙን ሰብ የለን። ሰብ ድኹም ፍጥረት እዩ። ሰብ ሓመድን ሓሙኽሽትን እዩ። ሰብ ከም ኣምላኽ ክኸውን ኣይክእልን። እዚኦም ኩሎም ቃላት እዚኦም ካብ ዓለም ዝቐዳሕናዮም ዓለማዊ ኣተሓሳስባ ኣብ ርእስና ዘእተዎ ዓለማዊ ምርዳእ እዩ። መጽሓፍ ቅዱስ ግን ከምኡ ኣይብልን እዩ። "በቲ ዘፍቀረና ኣጸቢቕና ንስዕር ኢና" ይብል መጽሓፍ ቅዱስ። ዋ፣ ሰብ ድኹም ፍጥረት እዩ እናበልካ ደኣ ከመይ ጌርካ ንስኻ ሰዓሪ ክትከውን ትኽእል? ጳውሎስ ግን ከምኡ ኣይብልን እዩ። ከምቲ ሰብ ዝብሎ ይዛረብን እዩ። ከምቲ ዓለም እትብሎ ገይሩ ንሰብ ኣይገልጾን እዩ። ብክርስቶስ የሱስ ዘሎ ሰብ ግን ካብ ዓወት ናብ ዓወት፣ ካብ ክብሪ ናብ ክብሪ፣ ካብ ሓይሊ ናብ ሓይሊ ከም ዝኸይድ መጽሓፍ ቅዱስ ነግረና። ካብ ሰዓርቱ ከም ዝበልጽ፣ ንሞት ከይተረፈ ከም ዝስዕሮ፣ ልዕሊ ዝበለ፣ ትሕት ዝበለ ሓይልታት ዝኾነ ይኹን እንተኾነ፣ ካብቲ ኣብ ክርስቶስ የሱስ ጎይታና ዘላ ፍቕሪ ኣምላኽ ክፈልየና ከም ዘይኮነሉ ኣርጊጸ እፈልጥ ኣለኹ ኢሉ ጳውሎስ ክፍክር ከሎ ንሰምዖ። መን ስለ ዝኾነ እዩ? ካባና ፍሉይ ዝዓይነቱ ፍጥረት ድዩ? ኣይፋሉን። ኣብ ክርስቶስ ዘለዎ መንነት ዝፈልጥ ሰብ ስለ ዝኾነ እምበር። ምኽንያቱ እቲ ርእሲ ሰዓሪ ስለ ዝኾነ፣ እቲ ኣካል ተሰዓሪ ክኸውን ኣይክእልን እዩ። እቲ ርእሲ ቅዱስ እንተ ደኣ ኮይኑ፣ እቲ ኣካል ሰብነት ርኹስ ክኸውን ኣይክእልን እዩ። ቅድም ከም ዝበልኩኹም እዩ። ርእስን ኣካላትን በበይኑ ፍጥረት የለን። ርእሲ ኣንበሳ፣ ትሕቲ ክሳድ ዘሎ ኣካላት ሰብነት ድማ ሰብ እንተ ደኣ ኮይኑ፣ ፍጥረት ኣምላኽ ከምኡ የለን። ንሕና ግን ብዙሕ ግዜ እንሓስቦ ከምኡ እዩ። ዋላ ኣንበሳን ሰብን ኢልና ብክልተ መልክዕ ፍጥረት እንስሳ ኣራዊትን ሰብን ኣይንፍለዮ። ክርስቶስ ቅዱስ ከም ዝኾነ ንሰማማዕ፣ ንሕና ግና ርኹሳት ኢና ንብል። ጻድቕ ምዃኑ ንሰማማዕ፣ ንሕና ግና ሓጥኣን ኢና ንብል። ክቡር ምዃኑ ንሰማማዕ፣ ንሕና ግና ውዱቓት ኢና ንብላ ንርእስና። ስለዚ ክልተ ፍጥረት ንሰርሕ ኣለና ማለት እዩ። እቲ ንሰርሖ ዘለና መንነትና ናይ ቀዳማይ ሰብና፣ ናይ ኣዳም ሰብነትና ነጋጥሞ ዘለና። ክልቲኦም ግን ኣይላግቡን እዮም። ቅድም ነጊረኩም ነይረ። ብርሃን ምስ ጸልማት እንታይ ሕብረት ኣለዎ ኢሉ መጽሓፍ ቅዱስ። ክርስቶስ ምስ ቤልያል፣ ቤት መቕደስ ኣምላኽ ምስ ጣዖት፣ ኣማኒ ምስ ዘይኣማኒ፣ ብርሃን ምስ ጸልማት፣ እዚኦም ኣይራኸቡን እዮም ኢሉ መጽሓፍ ቅዱስ። ንሕና ግና እቲ ሓጥእ ኣነ ኢልና ክንገልጾ ከለና ክርስቶስ እቲ ጻድቕ ንብል። ስለዚ ጻድቕን ሓጥእን ክልቲኦም ኣይጋጠሙን እዮም። ጽድቅን ሓጢኣትን ክልቲኦም ብሓንሳብ ኣይነብሩን እዮም። ከምኡ ኸዓ መርገምን በረኸትን ብሓንሳብ ኣይነብሩን እዮም። የሱስ ክርስቶስ ካብ ዘለኣለም ብሩኽ ድዩ እንተ ደኣ ኢለ፣ ኩሉ ፍጥረት ኣማኒ ይትረፍ ዘይኣማኒ ሰብ እወ እዩ ዝብል። ግርም፣ እቲ ርእሲ ብሩኽ ተኾይኑ እቲ ኣካል ሰብነት ደኣ እሞ እንታይ ክኸውን? ዘይብሩኽ ካልእ ክኸውን ኣይክእልን እዩ። ርእሲ ብሩኽ፣ ኣካል ሰብነት ርጉም እንተ ደኣ ኮይኑ ምሉእ ኣይኮነን ሰብ። ብምኽንያት መርገም ዝነቐጸ፣ ምቕናዕ ዝኣበዮ፣ ምስላጥ ዝኣበዮ ኣካላት ሰብነት፣ ኣብቲ ርእሲ ኸዓ በረኸት ዘለዎ ዕዉት፣ መርሖ ሞትን ሲኦልን ዝመንዝዐ፣ ንሰይጣን ዝሰዓረ፣ ንደቂ ሰባት ናጻ ዘውፀ፣ ቅዱስ ኣቦ ዝሰመረሉ፣ ዝፈትዎ ወደይ ዝበሎ፣ ብኡ ዝሰመርኩ ኢሉ ዝመስከረሉ፣ እቲ ርእሲ ንሱ፣ እቲ ኣካል ድማ ርኹስን ተረግመን፣ ምስላጥ ዝኣበዮ፣ ምቕናዕ ዝኣበዮ፣ ናይ ወለዲ መርገም ኣለካ ዝበሃል። ኣቱም ሰባት ትሰምዑ ዘለኹም፣ ኣብቲ ኣካል ናይ ወለዲ መርገም ኣሎ፣ ኣብቲ ርእሲ ድማ ብኡ ዝሰመርኩ ፍትው ወደይ ኢሉ እግዚኣብሔር ይዛረበሉ ኣሎ። ክገጥም ይኽእል ዶ እዚ ምግጣም እዚ? ይገጥም ድዩ? ነቲ ርእሲ ብኡ ዝሰመርኩ ፍትው ወደይ እናበሎ እግዚኣብሔር ኣቦ እናመስከረሉ ከሎ፣ ንኣካላት ሰብነት ስጋ ኢየሱስ ክርስቶስ ድማ ኣቦን ኣዲኡን ዝረገምዎ መርገም ኣሎ ይብሎ ዶ እግዚኣብሔር? ኣምላኽ ክልተ ሰብ ኣብ ሓደ ኣካላት ሰብነት ስጋ ኣይርእን እዩ። ንስኻ ሓደ ሰብ ኢኻ። ኣካላት ሰብነት ስጋኻ፣ ኣካላት ሰብነት ኢየሱስ ክርስቶስ፣ ርእስኻ ኢየሱስ ክርስቶስ። ስለዚ ርእሲ ህይወትካ፣ ርእሲ ምድሓንካ ኢየሱስ ክርስቶስ ምዃኑ ትኣምን እንተ ደኣ ኮይንካ፣ ኣብቲ ኢየሱስ ክርስቶስ ርእሲ ዝኾነሉ መንነትካ ኣብኡ መርገም ኣሎ ኢልካ ክትኣምን ንቡር ኣይኮነን። ኣሜን ዶ ክሰምዓኩም? እወ ንቡር ኣይኮነን ኢልኩም ኮንንዎ፣ ኒዮ በልዎ። እቲ ናይ ቀደም ኣተሓሳስባ ማለት እዩ። እቲ ናይ ቀደም ኣተሓሳስባና ነቲ ቀዳማይ ዘርኢ ዘርእየና እዩ። እቲ ቀዳማይ ዘርኢ ኣዳም እዩ። ኣዳም ከዓ ብኡ መልክዑ ንዕኡ ዝመስሉ ውሉድ እዩ ወሊዱ። ከምኡ ነርካ ኢኻ፣ ከምኡ ነይረ እየ። ሕጂ ግን ካብ ክርስቶስ ምስ ተወለድኩ ድማ ክርስቶስ ንዕኡ ዝመስል ሰብ ገይሩ ወሊዱኒ ኣሎ። ኣዳም ንኡ ዝመስሉ ውሉድ ወለደ ክብል ከሎ መጽሓፍ ቅዱስ ብሰሪ ሓጢኣቶም ዝወደቑ ውዱቓት፣ ብሰሪ ሓጢኣቶም ካብ ኣምላኽ እተፈልዩ ሰባት፣ ብሰሪ ሓጢኣቶም መንፈሶም ዝሞተ ሰባት፣ ብሰሪ ሓጢኣቶም ስልጣን ግዝኣቶም እተገፈ ሰባት፣ ጥራዮም ዝተረፉ ዕርቃኖም ዝወፁ ሰባት፣ ብሰሪ ሓጢኣቶም ካብ ገነት ተባረሩ ሰባት እዩ ወሊዱ ኣዳም ንብል ኣሎና። እሞ እዚ ዲና መንነትካ? ኣይፋልን። እዚ ናይ ቀደም ብሉይ መንነት እዩ። ናይ ሕጂ መንነት እምበኣር ክቕየር እንተ ደኣ ኮይኑ መጽሓፍ ቅዱስ እንታይ ይብል መስለኩም? እዚ መንነት እዚ ተለዊጡ፣ መርገም ዝበሃል ተለዊጡ፣ ኣብ ህይወት ሰብ ካልእ መንነት ክመጽእ እንተ ደኣ ኮይኑ ብግዲ ዝብሎ ነገር ኣሎ። ብግዲ። እዚኦም ብግዲ ክልወጡ ኣለዎም። ኣብ ክርስቶስ ክትኣቱ እንተኾንካ ብግዲ እዚኦም ክእለዩ ክኽእሉ ኣለዎም። ኣካል ሰብነት ስጋ ኢየሱስ ክርስቶስ እየ ክትብል እንተኾንካ ብግዲ እዚኦም ክእለዩ ክኽእሉ ኣለዎም። እሞ እሱ እንዲ ሽግረይ ከመይ ገይረ ክኣልዮም? ምእላይ እንድዮም ኣብዮምኒ ዘለዉ ትብለኒ እትኸውን። መጽሓፍ ቅዱስ ግን ዝብሎ ስማዕ። ካብ ላዕሊ ክትውለዱ ብግዲ እዩ ዝብል። ብግዲ ጥራሕ ኣይኮነን። ብግዲ ጥራሕ እንተኮይኑ ብግዲ ግበሮም፣ ብቐስምን ግበሮም። ናይ ግድን ጻዓር፣ ድኸም፣ ልፋዕ፣ ጹም፣ ጸሊ፣ ንስጋኻ ግዝኣዮ፣ ከምዚ ግበር፣ ከምቲ ግበር፣ ክንድዚ መዓልቲ ጸሊ፣ ክንድዚ መዓልቲ ጹም ዝብሉ ኣምራት ኣየስምዕን እዩ ብግዲ ዝብል። ብግዲ ዝብል ግን እንታይ እዩ ዘስምዕ መስለኩም? ካብ ላዕሊ ተወለድ። ካልኣይ ልደት ይሃልኻ። እዚ ብግዲ እዩ ይብለና። ክቕየር እንተኮይኑ መንነትካ ካልኣይ ልደት ክትውለድ ብግዲ እዩ። ምኽንያቱ ካብቲ ካልኣይ ልደት መንነት ከይተወለድካ ወይ ድማ ካብ ኢየሱስ ከይተወለድካ ካልእ መንነት ክትረክብ ኣይትኽእልን ኢኻ። ስለዚ እቲ ካልኣይ መንነት መታን ክትረክብ፣ እቲ ሓድሽ መንነት መታን ክትረክብ ብግዲ ካልኣይ ግዜ ተወለድ ይብል መጽሓፍ ቅዱስ። ካብ ዓድዮታት ውርሲ መርገም እቲ ቀዳማይ ዘርኢ ወይ እቲ ቀዳማይ ኣዳም ሓራ ንምዃን ካብቲ ካልኣይ ዘርኢ ምውላድ ግዲ እዩ። ኢየሱስ ይመስገን። እንተዘይኮነ ግን መምለቒ መገዲ ዝበሃል የልቦን። እቲ ሓንቲ መምለቒት መገዲ ካብቲ ናይ ቀዳማይ ኣዳም ዘርኢ ዘምጽኦ ርስቲ ነጻ መታን ክትከውን ዳግም ልደት ግዲ እዩ። ወንጌል ዮሃንስ 3 ምዕራፍ 3 ክሳብ 8። ግዲ ዝብለና ነዚ እዩ። ኢየሱስ ድማ ካብ ላዕሊ እንተዘይተወልደ ንመንግስቲ ኣምላኽ ክርእያ ዝኽእል ከም ዘየልቦ ብሓቂ ብሓቂ እብለካ ኣለኹ ኢሉ መለሰሉ። ኒቆዲሞስ ከኣ ንሰብከ ምስ ኣረገ ክውለድ ከመይ ኢሉ ይከኣሎ? መሊሱ ናብ ከርሲ ኣዲኡ ኣትዩስ ክውለድ ዶ ይከኣሎ እዩ? በሎ። ኢየሱስ መለሰ፣ ብሓቂ ብሓቂ እብለካ ኣለኹ፣ ካብ ማይን መንፈስን እንተዘይተወልደ ኣብ መንግስቲ ኣምላኽ ክኣቱ ዝኽእል የልቦን። ካብ ስጋ እተወልደ ስጋ እዩ፣ ካብ መንፈስ ተወልደ ኸኣ መንፈስ እዩ። ካብ ላዕሊ ክትውለዱ ብግዲ እዩ ስለ ዝበልኩኻ ኣይትገረም። ንፋስ ናብ ዝደለዩ ነፍስ ድሃዩ ኸኣ ትሰምዕ፣ ካበይ ከም ዝመጽእ ናበይ እውን ከም ዝኸይድ ግና ኣይትፈልጥን ኢኻ። እቲ ካብ መንፈስ ተወልደ ድማ ዘበለ ድማ ከምኡ እዩ ይብል ቃል እግዚኣብሔር። ስብሓት ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ሰምዑ ኣለኹም ኣሕዋተይን ሓተይን። ካብ ስጋ እተወልደ ስጋ እዩ፣ ካብ መንፈስ ተወልደ ከዓ መንፈስ እዩ። ኢየሱስ መንፈስ ድዩ? እወ። ስለዚ ካብ ኢየሱስ ክርስቶስ ካብ ማይን መንፈስን ብሓድሽ ክትውለድ ከለኻ መንፈስ ትኸውን። ንምንታይ እዩ ወይ ከመይ ኢሉ እዩ ዝኸውን? ኣብ ኤደን ገነት ሞይቱ ዝነበረ መንፈስካ ስለ ዝኾነ፣ ካብ ክርስቶስ ክትውለድ ከለኻ እቲ ሞይቱ ዝነበረ መንፈስካ ይትስእ። ንሱ እዩ እቲ ናይ ሓቂ መንነትካ። ስምዓኒ እምበኣር ሓወይ፣ ሓብተይ ድማ ጽን በልኒ። ኣቦኻን ኣዴኻን፣ ኣቦኽን ኣዴኽን፣ ኣቦይን ኣደይን ስጋና እዮም ወሊዶሞ እምበር መንፈስና ክወልድዎ ኣይክእሉን እዮም። ስጋ እዮም ዝወልዱ። ከምኡ እዩ ዝብል ዘሎ መጽሓፍ ቅዱስ። ኩሎም ኣቦታት ስጋ እዮም ዝወልዱ። ምኽንያቱ ኣዳም ኣብ ገነት ከሎ መንፈሱ ስለ ዝሞተ፣ ካብቲ ቀዳማይ ኣዳም ዝውለዱ ዘበሉ ኩሎም ስጋ እናተወልደ እዩ ዝነብር። በቃ ስጋ ጥራይ ወይ ከዓ ነፍሲ ዘላቶ ስጋ። ካብ ኣዳም ጀሚሮም ኩሎም ደቂ ሰብ ክሳብ ሕጅን ክሳብ መጨረሻን እናወለዱ፣ እናወለዱ፣ እናወለዱ መጺኦም ይዋለዱ ኣለዉ፣ ክዋለዱ ድማ እዮም። ግን ዝወልድዎ ነፍሲ ዘላቶ ስጋ ጥራሕ እዮም ዝወልዱ። መንፈስ ዝወሊዱ ዝፈልጥ ሓደ ወላዲ የለን። ሓደ ወላዲ መንፈስ ሰብ ወሊዱ ዝፈልጥ የለን። ንመንፈስ ሰብ ዳግማይ ዝወልዶ ግን ኢየሱስ ክርስቶስ ጥራይ እዩ። ምኽንያቱ ንሱ እዩ እቲ መንፈስ። ሃሌሉያ። ስሙ ንዘላለም ብሩኽ ይኹን። ስለዚ እቲ ኣብ ገነት ኤደን ዝሞተ መንፈስካ ክትንስእ እንተ ደኣ ኮይኑ ናይ ግድነት እዩ ንየሱስ ክርስቶስ ክትቅበል እዩ ዝብል ዘሎ መጽሓፍ ቅዱስ። ካብኡ ከይተወለድካ መንፈስካ ክትስእ ኣይክእልን እዩ። ናይ ሓቂ መንነትካ ድማ መንፈስ እዩ። ሰብ መንፈስ ስለ ዝኾነ። ስለዚ ሰብ ሞይቱ እዩ እንብሎ ነዚ እዩ። መንፈሱ ኣብ ኤደን ስለ ዝሞተ ሰብ ምዉት የለን፣ ሰብ የለን። ኣብ ምድሪ ሰብ የለን ብዘይካ ማሕበር የሱስ ክርስቶስ። እንታይ ዘረቡ ኢኻ ትዛረብ ዘለኻ? መጽሓፍ ቅዱሳዊ ዘረባ እየ ዝዛረብ ዘለኹ። ሰብ ዝበሃል እቲ ናይ ሓቂ መንነት ሰብ መንፈስ ስለ ዝኾነ፣ መንፈስ ሰብ ድማ ኣብ ኤደን ገነት ስለ ዝሞተ፣ ኩሎም ኣብ ምድሪ ዘለዉ ሰባት ነፍሲ ዘላቶም ስጋ ጥራሕ እዮም። ኣቦታትና መንፈስ ክወልዱ ስለ ዘይከኣሉ። እቲ ሓደ ኣቦና የሱስ ክርስቶስ ግን ናብ ምድሪ ዝመጸ ካብ ማይን መንፈስን ክወልደና፣ ካብኡ ክንውለድ መታን እዩ። ሃሌሉያ። ስለዚ ብግዲ እዩ ምስ ኣምላኽ ክትነብር፣ ናይ ኣምላኽ ክትከውን፣ መንግስቲ ኣምላኽ ክትወርስ፣ ባርነትን መርገምን ኣዳም ካባኻ ተሓግሒጉ ወዲቑ፣ በረኸት ኣምላኽ ክትወርስ፣ በረኸት ኣብርሃም ክትወርስ ተኾንካ ብግዲ እዩ እንታይ ክትገብር? ካብ ማይን መንፈስን ክትውለድ፣ ካብ ላዕሊ ክትውለድ ግዲ እዩ። ስለዚ እቶም ካብ ላዕሊ እተወልዱ ኩሎም እምበኣር ንመን ይመስሉ? ነቲ ካብ ላዕሊ ክውለዱ ዝወለዶም፣ ዳግም ልደት ዝሃቦም ንየሱስ ክርስቶስ። ሃሌሉያ። ስብሓት ንኣምላኽ ይኹን። ስለዚ እዩ ቀዳማይ ቆሮንቶስ ቅድም ከም ዝነበብኩልኩም፣ እቲ ቀዳማይ ሰብ ካብ ምድሪ ኮይኑ መሬታዊ እዩ ዝብሎ። ቀዳማይ ሰብ ዝብሎ ዘሎ እቲ ኣቦታትናን ኣዴታትናን ዝወለድዎ መንነትና ማለት እዩ። ንሕና ከዓ ሎሚ ኣቦታት ኮይንና ኣለና። እንወልዶም ሰባት መንፈስ ኣይንወልድን ኢና። ነፍሲ ዘላቶ ስጋ እናወለድና ኢና መጺና። ነቶም ነፍሲ ዘላቶም ስጋ ዝወለድናዮም ደቅና እናዕበናዮም መንፈሶም ክወልድ ናብ ዝኽእል ጎይታ ነምጽኦም እሞ ምስ ጎይታ ምስ ኣራኸብናዮም ካብ ጎይታና የሱስ ክርስቶስ ተወሊዶም ዳግም ልደት ምስ ረኸቡ የሱስ እንታይ ይገብር? መንፈሶም ይወልዶ። ሽዑ እቲ ናይ ሓቂ መንነቶም ተንሲኡ ንብሎ። እዚ ናይ ሓቂ መንነት እዚ ምስ ተወልደ እምበኣር ኣብዚ የሱስ ዝወለዶ መንፈስ ኣብኡ መርገም የልቦን። ስለዚ እምበኣር መርገም ኣሎ እናበልካ ክትሓስብ ዝጸናሕኻ ኣብ መን እዩ? ኣብቲ ኣቦኻን ኣዴኻን ዝወለድዎ ስጋ፣ ነፍሲ ዘላቶ ስጋ፣ ኣብኡ ኣብቲ መሬታዊ ኢኻ ክትሰግድ ጸኒሕካ። ሕጂ ረኣዮ። የሱስ ድማ ንመን ወሊዱ? የሱስ ከዓ ንመንፈስካ፣ ነቲ ናይ ሓቂ መንነትካ ወሊድዎ። ስጋ እቲ ኣቦኻን ኣዴኻን ዝወለድዎ መንነት ስጋ ንሱ ካብ መሬት ስለ ዝመጸ፣ ቀዳማይ ቆሮንቶስ 15:47 49፣ ካብቲ ቀዳማይ ኣዳም ኮይኑ መሬታዊ እዩ። ካብቲ ቀዳማይ ሰብ ምድራዊ ስለ ዝኾነ፣ እቲ ቀዳማይ ሰብ ካብ መሬት ስለ ዝተሰርሐ መሬታዊ እዩ ይብለና። እዚ መሬታዊ እዚ ድማ እንታይ ኢልዎ? መሬት ኢኻ ወይ ከዓ ሓመድ ኢኻ እሞ ናብ ሓመድ ክትምለስ ኢኻ ተባሂሉ ኣሎ። ሕጂ ኣብዛ ምድሪ እዚኣ ዳግም ምስ ተወልደ ብክርስቶስ ዝነብር፣ ድሕሪ እዚ መሬታዊ ናብ መሬት ምምላሱ ኸዓ ካብቲ መሬታዊ ድንኳኑ ወፂኡ ምስ ኣምላኽ ንሓዋሩ ንዘለኣለም ዝነብር ግና እቲ ካብ ላዕሊ ዝተወልደ መንፈስካ እዩ። ስለዚ ዘለኣለማዊ መን እዩ? መንፈስካ። ሓያል መን እዩ? መንፈስካ። ገዛኢ መን እዩ? መንፈስካ። ሰብ ዝበሃል መን እዩ? መንፈስካ እዩ። እምበኣር ነዚ ሰብ ዝበሃል ናይ ውሽጢ ሰብኩም ኢልዎ ኣሎ ኤፌሶን ሳልሳይ ምዕራፍ ሃዋርያ ጳውሎስ። ኣብቲ ናይ ውሽጢ ሰብኩም ብመንፈሱ ክትብርትዑ ይብል። እዚ ናይ ውሽጢ ሰብና ከነዕብዮ ዝግብኣና እቲ ናይ ውሽጢ ሰብና እዩ። ምኽንያቱ እቲ ሓቀኛ ሰብና ንሱ ስለ ዝኾነ ክንምግቦ ዝግብኣና ነቲ ናይ ውሽጢ ሰብና እዩ፣ ንመንፈስና እዩ። ስለዚ ኢና ንጽሊ፣ ስለዚ ኢና ቃል እግዚኣብሔር ንምሃር፣ ስለዚ ኢና ንኣምን፣ ስለዚ ኢና ምስቲ ቃል ንሰማማዕ፣ ስለዚ ኢና ነቲ ቃል ንርዕመሉ፣ ስለዚ ኢና ነቲ ቃል ኣሜን ንብሎ። ምኽንያቱ ስንቂ መንፈስና፣ ሓይሊ መንፈስና፣ ንኣምላኽ ዘምስለና፣ ዝሓጽበና ንሱ ስለ ዝኾነ። ሳላ እቲ ዝነገርኩኹም ቃል ድሮ ንጹሃት ኢኹም ኢሉ የሱስ ክርስቶስ። ብዛዕባ ስጋዊ ምሕጻብ ማይ ኣይኮነን ዝዛረብ ዘሎ። ብዛዕባ እቲ ኣቦኦምን ኣዲኦምን ዝፈጠርሉ ዝወለድሎም መሬታዊ ሰብነቶም ኣይኮነን ዝዛረብ ዘሎ። ብዛዕባ እቲ ንሱ ዳግም ልደት ዝሃቦ መንፈሳዊ ሰቦም እዩ። እናጽረዮ እናሓጸቦ ይመጽእ ነይሩ። ነቲ ሓቂ ክትፈልጡ ኢኹም፣ እቲ ሓቂ ሓራ ክተውጻኩም እያ ይብል ነይሩ፣ ይብል ቃል እግዚኣብሔር። ጎይታና የሱስ ከምኡ ኢሉ። እዚ እምበኣር ሓርነት ዝወጽእ ዘሎ መን እዩ? ካብቲ ድሩትነትን ማእሰርትን ጸቢብ ዓለማውን ምድራውን ስጋውን ኣተሓሳስባን ወጢሩ ሒዝዎ ዘሎ፣ ተኣሲሩ ዘሎ መንፈሱ እንታይ ይኸውን? ሓቂ እናመጸ ክመጽእ እንከሎ፣ ከም ንኣግማድ ዝበልዕ ሓዊ ኮይኑ፣ እቲ ሓቂ ነቶም ድሩትነታት ኩሎም እናበልዐ፣ ነቲ መንፈስ ሓራ እናውጽኦ እናዕበዮ ይኸይድ። ስብሓት ንኣምላኽ ይኹን። ስለዚ ንስኻ መንፈስ ኢኻ፣ ንስኺ መንፈስ ኢኺ። ምኽንያቱ ካብ ስጋ ወለድና ወሊዶምና፣ ስጋ ኮይንና ጸኒሕና። ካብ መንፈስ የሱስ ክርስቶስ ወሊድና፣ ሕጂ መንፈስና ተንሲኡ። ስለዚ እቲ ናይ ሓቂ መንነትና እቲ መንፈስና ስለ ዝኾነ፣ ነዚ እየ መንፈስ ኢኻ ዝብለካ ዘለኹ። ካልኦት ሰባት ከም ዝብልዎ ቃላት ስንጠቓ እናገብሩ ከም ዝዛረብሉ ዘረባታት ጌርኩም ኣይትስምዕዎ። ከምቲ ቃል ኣምላኽ ዝብሎ ጌርኩም ስምዕዎ። መጽሓፍ ቅዱስ ካብ ስጋ እተወልደ ስጋ እዩ፣ ካብ መንፈስ እተወልደ መንፈስ እዩ እንተ ደኣ ኢሉ፣ ሃይማኖታውያን ኣይንኹን፣ ወገናውያን ኣይንኹን። ናትና እምነት ኣይኮነን፣ ናትና ሃይማኖት ኣይኮነን። እምነት ዝበሃል ሓደ እዩ፣ ሃይማኖት ግን ኣሽሓት እዩ። ስለዚ ናትና እምነት ኣይኮነን እንተ ደኣ ኢልካ፣ ናትና ሃይማኖት ኣይኮነን ኢኻ ትብለኒ ዘለኻ። ስለዚ ምስ ሃይማኖት ጉዳይ ስለ ዘይብለይ፣ ቃል ኣምላኽ ዝብሎ ግና ሓንቲ እምነት እያ፣ ሓንቲ ጥምቀት፣ ሓደ ጎይታ፣ ኣርባዕተ ነጥቢ። ስለዚ ብክርስቶስ ኣሚንካ እንተ ደኣ ኾንካ፣ ኣነ ብዛዕባ እዛ ብክርስቶስ ዝተረኽበት ሓዳሽ ህይወት እየ ዝዛረብ ዘለኹ። ናይ ዝኾነ ይኹን ሃይማኖት ወኪል ኮይነ ኣይኮንኩን ዝዛረበካ ዘለኹ። ቃል ኣምላኽ ዝበሎ ሓቂ እየ። ስለዚ ከምቲ ቃል ኣምላኽ ዝብሎ ዘሎ ጌርካ ንቃል ኣምላኽ ውሰዶ። እቲ ቃል ምስቶም ሰማዕቱ ብእምነት ስለ ዘይሓበረ ኣይጠቐሞምን ዝብል ቃል ከይበጽሓካ። ሰባት ምስቲ ቃል ምስማዕ ኣይደልዩን እዮም። ነቲ ቃል ምስ ሓሳቦምን ምስቲ መዕበዮምን እዮም ከሰማምዕዎ ዝደልዩ። ፈቲና ጸሊእና ቃል እግዚኣብሔር ምሳና ተሰማሚዑ ኣይፈልጥን፣ ክሰማማዕ ድማ ኣይክእልን እዩ። ንሕና ኢና ምስቲ ቃል ክንሰማማዕ ዝግብኣና። ማለት ካብ ክብሩ ኣይወርድን እዩ። ንዓይ መታን ክሕጉስ ኢሉ ካብ ክብሩ ኣይወርድን እዩ ቃል እግዚኣብሔር። መሊሱ ድማ ንኣኻ መታን ክሕጉስ ናብ ካልእ ክብሪ ኣይከይድን እዩ። ሚዛንና ምርዳእና በበይኑ እዩ። ናብ ኩላትና እናወረደ እናሓሰረ ይነብር እዩ ቃል እግዚኣብሔር። ንሕና ግን ካብ ውዱቕ ኣተሓሳስባና እናተሳእና ናብቲ ዘለኣለማዊ ሓሳብ እግዚኣብሔር ክንመጽእ ምስቲ ቃል ክንሰማማዕ የድልየና። ስለዚ ብእምነት ምስቲ ቃል ክንሰማማዕን ክንሓብርን ጥራሕ እዩ ዝግብኣና። ስብሓት ንኣምላኽ ይኹን። የሱስ ክርስቶስ ጎይታ እዩ። ምስቲ ቃል እንተተሰማሚዕኩም እቲ ቃል ክጠቕመኩም እዩ። ስለዚ እቲ ቃል የሱስ ክርስቶስ ንመንፈስና እዩ ዳግም ልደት ሂብዎ ይብለና ኣሎ። መንፈስና እቲ ናይ ሓቂ መንነትና፣ ናይ ውሽጢ ሰብና እዩ ይብሎ ኣሎ መጽሓፍ ቅዱስ። እዚ እምበኣር ክርስቶስ ዳግም ወሊድዎ እንተ ደኣ ኮይኑ፣ ንመን ይመስል እቲ መንፈስና፣ እቲ ናይ ውሽጢ ሰብና፣ እቲ ናይ ሓቂ መንነትና? ንክርስቶስ ይመስል። ንምስሊ ወዱ ክመስሉ መደብ መደቦም ስለ ዝብል። ዕላማን መደብን እግዚኣብሔር ካብ መጀመርያ፣ ካብ ጥንቲ፣ ካብ ፍጥረትና ጀሚሩ፣ ካብ ቅድሚ ምስራት ዓለም ጀሚሩ፣ ዕላማን መደብን እግዚኣብሔር ንኣምላኽ ንወዱ ንየሱስ ክንመስል። ስለዚ ጳውሎስ ኣነ መሲለዮ እየ ኢሉ ኣሎ። ብፍሉይ ባዕላዊ መዐቀንን መምዘንን ግን ኣይኮነን መሲልዎ፣ በቲ ኣምላኽ ንዕኡ ዝሃቦ ዕድል እዩ። እሞ እዚ ዕድል እዚ ኸ ንኣኻ ተዋሂቡ ድዩ? እወ። ንኣኺ ኸ ተዋሂቡ ድዩ? እወ። ንኣይ ከ? እወ። እሞ ንሕና ኸ ንክርስቶስ እመስል ኣለኹ ክንብል ንኽእል ኢና? ዲጋ ኣቢልና። ምምሳለይ እኮ ውልድነተይ እዩ። ደቀይሲ ንኣይ ክመስሉ ዝጸዓርዎ ጻዕሪ የብሎምን። ኮይኖም እዮም ተወሊዶም። ንኣይ ዝመስሉ ኮይኖም ተወሊዶም። ነዲኦም ዝመስሉ ኮይኖም ተወሊዶም። ደቅኻን ደቅኽን ድማ ከምኡ። ስለዚ ምምሳል ርስትና እዩ። ንሓደ ካብ ውላድኩም ወዲ መን ኢኻ እንተ ደኣ ኢሎሞ ወዲ እከለ ክብል ክሓስብ ኣየድልዮን እዩ። ንመን ኢኻ ትመስል ወደይ እንተ ደኣ ኢሎሞ እቲ እተባህሎ ምዃኑ እተነግረሉ ሓቂ ይዛረብ። ምናልባት ወለዱ ወይ ከዓ ካልኦት ኩሉ ሻዕ ዝበልዎ ሓደ ቃል ኣሎ። ቅምጥ ኢልካ ነቦኻ ኢኻ ትመስል ዝብልዎ እንተ ደኣ ኮይኖም ንባባ ይብለኩም። ቅምጥ ኢልካ ነዲኻ ኢኻ ትመስል ክብልዎ ጸኒሖም እንተ ደኣ ኮይኖም ከዓ ንመን ኢኻ ትመስል ክብልዎ ከለዉ ንማማ ይብለኩም። ሓቂ እዩ። እቲ ዝበልዎ እዩ ዝብል ዘሎ። ቆልዓ እዩ ንሱ፣ ዝበልዎ ግና ተቐቢልዎ ስለ ዘሎ ከምኡ ይብል። ንሕና ድማ እቲ ቃል ኣምላኽ ዝበለና ኢና። ባዕልና ዝበልና ኣይኮነን፣ ባዕልና ዝሃንደስና ኣይኮነን። እቲ ቃል ኣምላኽ ዝበለና ግና ንምስሊ ወዱ ክመስሉ ስለ ዝበለ፣ ንምስሊ ወዱ ኢኹም ትመስሉ ስለ ዝበለና፣ ኣቦይን ኣደይን እኳ ንኣይ ትመስል ኢኻ ስለ ዝበሉኒ ኣሚነዮም። ደቀይ እኳ ንኣይ ኣሚኖምኒ። ነዚ ኢኻ ትመስል፣ ንኣይ ወይ ነዴኻ ኢኻ ትመስል ስለ ዝበልክዎም ኣሚኖም እሞ ይደግምዎ ነቲ ቃል። ብሩኻት፣ ካባይን ካባኻትኩምን ዝእመን እቲ ዘለኣለማዊ ቃል እግዚኣብሔር እዩ። ንሰባት ኣሚንናዮ ዘረብኦም ንደግም እንተ ደኣ ኮይንና፣ ቃል ኣምላኽ ዝበሎ ግን ክንኣምኖ ይግባኣና ልዕሊ እምነት ሰባት። ስብሓት ንኣምላኽ ይኹን። የሱስ ክርስቶስ ጎይታ እዩ። ስለዚ ቃል ኣምላኽ ከምዚ ይብለካ ኣሎ፣ ንምስሊ ወዱ ኢኻ ትመስል። በቃ ኣርባዕተ ነጥቢ። ምስሊ ወዱ ድኹም ስለ ዘይኮነ ኣነ ድኹም ሰብ ክትብል ኣይግባኣካን እዩ። ምስሊ ወዱ የሱስ ክርስቶስ ርጉም ስለ ዘይኮነ መርገም ኣለኒ ክትብል ኣይግባኣካን እዩ። ብዛዕባኡ ንዛረብ ስለ ዘለና። ምኽንያቱ ኣብ የሱስ ክርስቶስ መርገም ስለ ዘየለ። ንኡ ዝመስል እየ ኢልካ ትኣምን ተኾንካ፣ መጽሓፍ ቅዱስ ከዓ ንኡ ኢኻ ትመስል ኢልኳ እንተ ደኣ ኮይኑ፣ ሰባት ዝብልዎን ንስኻ ትብሎን ዘይኮንካ ክትደግም ክትውዕል ዘሎካ፣ እቲ ቃል እግዚኣብሔር ዝበለካ ኢኻ ክትብል ዝግባኣካ። ሃሌሉያ። ካብ መርገም ሕጊ ተሻየጠና ብለካ ኣሎ እምበኣር መጽሓፍ ቅዱስ። ስለዚ ንስኻ እንታይ ኢኻ ትብል ዝግባኣካ? ካብ መርገም ሕጊ ተዓዲገ እየ። በረኸት ኣብርሃም ወሪስካ ይብለካ መጽሓፍ ቅዱስ። ስለዚ ንስኻ እንታይ ክትብል ዝግባኣካ? ኣነ በረኸት ኣብርሃም ዝወረስኩ ሰብ እየ። ሃሌሉያ። ደጋጊመ ክነግረኩም፣ ንሕና ከምቲ ቃሉ ዝበለና ኢና እምበር፣ ሰባት ከም ዝበሉናን ንሕና ከም ዝሃብናዮ መዐቀንን ኣይኮንናን። ምኽንያቱ ብዙሕ ግዜ ንርእስና ክንዕቅና ከለና ብድኻም ስለ እንርእያ። እቲ ድኻምና እምበኣር ኣበይ እዩ ዘሎ? ኣብቲ ኣቦናን ኣዴናን ዝወለድዎ ኣብ ስጋ ዝሓድር ነፍስና። እቲ ብርታዐ ኸ ኣበይ ኣሎ? ኣብቲ ንዘለኣለም ዝነብር ዳግማይ እተወልደ የሱስ ክርስቶስ ዝወለዶ መንፈስና። ሞይና ይዓቢ። እቲ ኣቦይን ኣደይን ዝወለዱለይ ዶ ስጋይ ወይስ እቲ ሰማያዊ ኣቦይ ዝወለደለይ መንፈሰይ? ኣየናይ ይዓቢ? መንፈሰይ። እቲ ናይ ሓቂ መንነተይ ኣየናይ እዩ? እቲ ጎይታ ዝወለዶ መንፈሰይ። እሞ ኣባይ ኣብቲ ጎይታ ዳግም ልደት ሂብዎ ዝብሎ ዘለኹ መንፈሰይ መርገም ኣሎ ድዩ? ምኽንያቱ ንጎይታ መሲሉ ስለ እተወልደ ኣብኡ መርገም የለን። ስብሓት ንኣምላኽ ይኹን። መርገም ዘይብሉ ህይወት ክህልወካ እንተ ደኣ ኮይኑ እምበኣር ብግዲ ካብ ላዕሊ ክትውለድ ኣለካ። ምኽንያቱ ካብ መሬት ተወልደ መሬታዊ እዩ፣ ካብ ስጋ ተወልደ ስጋዊ እዩ፣ ካብ መንፈስ ተወልደ ኸ መንፈሳዊ ወይ መንፈስ እዩ። መንፈስካ እዩ ካብ መንፈስ ዝውለድ። ስለዚ መለኮታዊ ክትከውን፣ ሰማያዊ ክትከውን፣ ኣምላኻዊ ክትከውን፣ መርገም ዘይብሉ ክትከውን መንፈስካ ዳግም ተወሊዱ ድዩ? መልስኻ እወ እንተ ደኣ ኮይኑ፣ ካብ የሱስ ስለ ተወልደ መንፈስካ፣ መንፈስ ሰብ ካብ የሱስ ጥራሕ ስለ ዝውለድ፣ ካብ ኣቦን ካብ ኣደን ስለ ዘይውለድ፣ እቲ ነዚ መንፈስ ሰብ እዚ ዝወለዶ የሱስ ድማ ጻድቕ እዩ። ስለዚ ንስኻ ኣብቲ መንፈስካ ማለት እዩ ጻድቕ ኢኻ። ንስኻ መንፈስካ ስለ ዝኾንካ ንስኻ ቅዱስ ኢኻ። ንስኻ ብሩኽ ኢኻ። ንስኻ መርገም የብልካን። ንስኺ መርገም የብልክን። ስብሓት ንኣምላኽ ይኹን። የሱስ ክርስቶስ ጎይታ እዩ። የሱስ ክርስቶስ ጎይታ እዩ። ኣብርሃም ይስሐቅ ወለደ ብለና መጽሓፍ ቅዱስ። ንመን ወለደ? ንይስሐቅ ወለደ። ኣብርሃም ድማ ይብለና ምዕራፍ 25 ዘፍጥረት ፍቕዲ 5 ክትርእዩ ከለኹም ዘለዎ ኩሉ ንይስሐቅ ሃቦ። ሃሌሉያ። ኣብርሃም እንታይ ገበረ? ንይስሐቅ ወለደ። ንደቂ ቄጡራን ንኻልኦትን እጃሞም ሂቡ ርሑቕ ሰዲድዎም። ንይስሐቅ ግና ይብለና መጽሓፍ ቅዱስ፣ ውሉድ ተስፋ ስለ ዝኾነ፣ ብተስፋ እተወልደ ዘርኢ ስለ ዝኾነ፣ ፍሉይ ነገር ገይሩ። ኣብርሃም ድማ ኩሉ ዘለዎ ንይስሐቅ ሃቦ። ዘፍጥረት 25 ፍቕዲ 5። ኩሉ ዘለዎ። ኣብርሃም እንታይ እዩ ዘለዎ? በረኸት፣ ሸውዓተ ኪዳናት በረኸት። ኣብርሃም እንታይ እዩ ዘለዎ? ሃብቲ፣ ራሕቢ። ኣብርሃም እንታይ እዩ ዘለዎ? እምነት፣ ናይ ኣምላኽ ምዃን፣ ተጸዊዕካ ካብ ስድራ ቤትካን እንዳቦኻን ምውጻእ፣ እዚ ኩሉ ናይ ኣብርሃም ርስቲ እዩ። ኣብርሃም እንታይ እዩ ዘለዎ? እግዚኣብሔር ዝሃቦ ተስፋ፣ እግዚኣብሔር ዝረኣዮ ተስፋ፣ ከም ከዋኽብቲ ሰማይ ዝበዝሑ፣ ከም ሑጻ መሬት ዘይቁጸሩ ዘርኢ ኣለውዎ ኣብቲ መንፈሳዊ ዓለም። ገና ይስሐቅ ከይተወልደ ከሎ እዚኦም ኩሎም ርስቲ ኣብርሃም ኮይኖም ጸኒሖም። ይስሐቅ ውልድ ምስ ኣበለ እንታይ ገይርዎ? ርስቲ ክመቅል ከሎ ከም ንበኹሪ ዝግባእ ብትውልዲ፣ መሬታዊ ትውልዲ እስማኤል ዓቢ፣ ብመንፈሳዊ ትውልዲ ግን ይስሐቅ ይዓቢ። ምኽንያቱ ብዛዕባ እስማኤል ሓንቲ ከይተዛረበ እግዚኣብሔር ብዛዕባ ይስሐቅ ክዛረብ ጀሚሩ ጸኒሑ። ኣቐዲሙ ተዛረበሉ፣ ካብ ሳራ ክውለድ ምዃኑ ዝነገሮ፣ ሽም ዘውፅኣሉ እግዚኣብሔር ንይስሐቅ እዩ ነይሩ። ስለዚ ይስሐቅ በኹሪ እዩ ንብሎ። ነቲ በኹሪ እምበኣር ንበኹሪ ዝግባእ ግደ ዕፅፊ ስለ ዝኾነ ዕፅፊ ግደ ሂብዎ፣ ዘለዎ ኩሉ ሂብዎ። ሃሌሉያ። ኣምላኽ ሎሚ ብየሱስ ክርስቶስ ውሉድ ተስፋ ገይሩ ስለ ዝወለደካን ስለ ዝወለደክን፣ ንኣኻን ንኣኽን ንኣይን ዘለዎ ዘበለ ኩሉ ይሂቡና። ሃሌሉያ። ምስ የሱስ ክርስቶስ ማዕረ ክንወርስ፣ መንግስቲ ምስ ወዱ ክንወርስ፣ ካብ ወዱ ኣንኢሱ ከይረኣየና፣ እቲ ርስቲ ንወዱ ዝሃቦ ብምሉእ ምስኡ ወረስቲ ክንከውን ኣመዓራርዩና። ዝገርም ድንቂ ነገር እዩ እዚ። ድንቂ ፍቕሪ ኣምላኽ። ስብሓት ንዘለኣለም ንስሙ ይኹን። ምስ ወዱ ኮይንና መዋርስቱ ክንከውን እዩ ገይሩና። መንግስቱ እትኣክል፣ ስሙ ዝኣክል፣ ክብረቱ ዝኣክል፣ ህይወቱ ዝኣክል፣ መንነቱ ዝኣክል ዘለዎ ኩሉ ዝሃቦ ሰብ ኢኻ ንስኻ። ኣታ ሰብ፣ እዚ ምዃንካ ትፈልጥ እንተ ደኣ ኾንካ፣ ከመይ ኢልካ ኢኻ ኣብ ተዛማዲ ግዜ መርገም ከይህልወኒ ዝብል ምዩቕታ ዘሎካ? መንግስቲ ኣምላኽ እትወርስ ሰብ ዲኻ? እወ። እሞ መንግስቲ ኣምላኽ ደኣ ትወርስ ተኾንካ፣ መርገም ምሳኻ መንግስቲ ኣምላኽ ክኣቱ ማለት ድዩ? ከመይ ኢልካ ኸ እታ ስራሕ ምርካብን ዘይምርካብን ሲ ምስ መንግስቲ ኣምላኽ ኣመዓራሪኻ ክትሪኣ ከለኻስ ዝዓበየት ኮይና ትረኣየካ? ምስላጥ ኣብዩኒ፣ ሓንኲሉኒ፣ ዓንቂፉኒ፣ መርገም እኖይ፣ መርገም ኣቦይ፣ መርገም እንዳቦይ እትብሎም ኣምራት ምስቲ ረኺብካዮ ዘለኻ ርስቲ ክወራረሱ ከለዉስ ዓቢኻን ኣተዓባቢኻን ትሪኦም ከመይ ኢሉ እዩ? እዚ እቲ መሬታዊ ኣእምሮ እዩ። እቲ ዘይተለወጠ መሬታዊ ኣተሓሳስባ እዩ። ብምርዳእ ሓሳብኩም፣ ብምልዋጥ ሓሳብኩም፣ ብምሕዳስ ሓሳብኩም እዩ ዝብል መጽሓፍ ቅዱስ። ተለወጡ እምበር ነዛ ዓለም እዚኣ ኣይትምሰልዋ። ስለዚ ዓለም ዘስነቐትና ምይቑታ እዩ እዚ። እዚ ምይቑታ እዚ ኣብ ቤት እግዚኣብሔር ዘሎና ኣገልገልቲ ኸኣ ደጋጊምና ነቲ ህዝቢ ካብኡ ሓራ ከም ዘይወጽእ ጌርና ንኣስሮ ኣለና። ዋላ እውን ሓራ ነውጽኦ ከም ዘለና ጌርና ንዛረብ እምበር፣ ሓይሊ መርገም ዕለት ዕለት ኣብ ርእሱን ኣእምሮን እናተዛረብና፣ ኣብ ትሕቲ ሓጹር ሓለዋ ስግኣት ነቕምጦ ኣለና እቲ ህዝቢ። ንሕና ሓራ ክትወጽእ ኢኻ ኢልና ጸሊናሉ ንኸይድ፣ ካልእ መጺኡ ሓራ ክትወጽእ ኢኻ ኢሉ ይደግሞ እቲ ጸሎት፣ ሳልሳይ መጺኡ ከምኡ ይብል። ዘመንና ምሉእ እናመጸና ዘይኮነ ነገር ነራግፈሉ ዘለና ህዝቢ ዓብዪ ጽዕነት ንጽዕኖ ኣሎና። ስለዚ እቶም ኣገልገልቲ፣ መዓይተይ፣ ኣሕዋተይን ኣሓተይን፣ ንቓል እግዚኣብሔር ረኣይዎ። ነጸብቕ ዘሎና እናመሰለና ንሕስም፣ ነጥዒ ዘለና እናመሰለና እነበላሹ ከይንህሉ። ኣብ ማእከል ህዝቢ እግዚኣብሔር ዝፍጠር ዘሎ ናይ ዘይምዕባዩን ናይ ማእሰርቱን ምኽንያታት ኮይንና ከይንርከብ። ጀጃውን ፈራህን ምዩቕ ዘይብል ወይ ከኣ ስጉም ዘየብል ኣብ ምዩቕታ ዝነብር፣ ንቕድሚት ገጹ ዘይምርሽ፣ ኣብቲ መንፈሳዊ ዓለም ዘይጥሕስ፣ ኩሉ እዋን ፈራህ ክኸውን ጌርናዮ ዘለና ምህሮና ከይከውን። ክርስትና ዓብዪ ጽዕነት ኮይንዎ ዘሎ ምናልባት ምህሮና ከይከውን። ብክርስቶስ ኣብ እተወድኣሉ ውዱእ ዕዮ መስቀል ስራሕ ምድሓን ከይመላለስ፣ ኣብ ስርዓትን ባህልን ሰብ፣ ኣብ ሕግን ምግባረ ርእስኻን ኣብ ርእሰ ምውካልን ኣብ እተመርኮሰ ጻዕሪ ህይወት ሰብ ኣቲናዮ ከይንህሉ ብትምህርትና ክንሓስብን ክንርእን ክንምርምርን ከድልየና እዩ። ኣታ ህዝቢ እግዚኣብሔር ንስኻ ድማ ብትምህርቲ ኩሉ ንፋስ ንየው ነጀው እትኽብከብ ቈልዓ ኣይትኹን። ዘዝመጸ ሓንሳእ ንየማን ሓንሳእ ንጸጋም ከብለካ፣ ብኹሉ ንፋስ ምህሮ ሓንሳእ ንየማን ሓንሳእ ንጸጋም ጸፋዓፋዕ እትብል ህዝቢ ኣይትኹን። ክቡር ህዝቢ ኢኻ። ኣምላኽ ብሞት ወዱ የሱስ ዝዓደገካ፣ ህይወት የሱስ ክርስቶስ ዝተኸፈለልካ ህዝቢ ኢኻ። ኣምላኽ ከድሕነካ እንከሎ ፍርቂ ፍርቂ ምድሓን ኣየድሓነካን። ኣምላኽ ክጽውዓካ ከሎ ገሊኡ ንሱ ክገብሮ ብወዱ ብየሱስ ክርስቶስ፣ ገሊኡ ኸኣ ንስኻ ክትገብሮ ዝሓደገልካ ስራሕ የለን። ኣብቲ ብክርስቶስ የሱስ እተወድኣልካ ውዱእ ዕዮ መስቀል፣ ዕዮ ምድሓን እቶ፣ ኣብ ዕረፍትኻ እቶ። እቲ ብክርስቶስ ተገብረልካ ዓብዪ ነገር ረኣዮ። ስለዚ እምነት ክርስትና ምስ ክርስቶስ ኮይንካ ብክርስቶስ እተገብረልካ ግብሪ ምድሓን እናስተማቐርካ ንኣምላኽ እናመስገንካ ብዕረፍትን ብሩፍታን እትመላለሰሉ ህይወት እምበር ኣብ ዓለም ዘይነበረካ ከቢድ ጾር ጼርካ ዒሕ እናበልካ ትድይቦ ዓቐብ ኣይኮነን። ጐይታ ክጽውዓካ ከሎ ኣነ ከዕርፈካ ናባይ ንዓ ኢሉካ። ኣነ ለዋህ እየ፣ ልበይ ትሑት እዩ፣ ኣርዑተይ ፈኩሽ እዩ፣ ጾረይ ከኣ ቀሊል እዩ ኢሉ እዩ ጸዊዑካ። ሎሚ ግን ባህሊ ዘምጽኦ፣ ልምዲ ዘምጽኦ፣ ሃይማኖት ዘምጽኦ ሓሳባትን ኣግማዳትን ሒዝካ ኣብ ክርስትና ስለ ዝኣተኻ፣ መምሃራንካ እውን ካብዚ ናጻ ዘይኮኑ ስለ ዝኾኑ፣ ኣብ ዓለም ከለኻ ዘይነበረካ ምይቑታን ፍርሃትን፣ ኣብ ዓለም ከለኻ ዘይነበረካ ከቢድ ጾር ጼርካ ክሳድካ ጎቢጡ ክርስትና ዓቐብ ኮይኑካ ትነብር ኣለኻ። እዚ ፍጹም ምስቲ ጽዋዓኻ ኣይዛመድን እዩ። በንጻር ጸዋዒኻ እዩ እዚ ኣካይዳ እዚ። ኣርዑተይ ፈኩሽ እዩ ደኣ ኢሉ እምበር የሱስ ክርስቶስ ከቢድ እዩ ኣይበለን። መሓልፎ ኣብ ዓለም ዘለዉ ሰባት ምንም ከምቲ ኣነን ንስኻትኩምን ዕለት ዕለት ብዛዕባ መርገምን ካልእን ስክፍታታት ንምህሮም ሰባት ከምኡ ዝኣመሰለ ዝምህሮም ዘስምዖም ስለ ዘይብሎም ናጻ እዮም። ገለገለስ ወረ ካባና ዝሓሹ እዮም። ክላ ናይ ምንታይ መርገም እዩ? መርገም የብለይ፣ መንደፍ የብለይ ይብሉኻ። የሐጉሰካ እቲ እምነቶም። ምንም መርገም የብለይ ይብሉ። ኣጋንንቲ የለ፣ ሰይጣን የለ ይብሉ። ዕድል ኣይህብዎን እዮም። ኣነን ንስኻትኩምን መንፈሳውያን ዝኾንና መሲልና ንሰባት ኣብ ምሽቑራር ከነእትዎም ስርዓት ነትሕዞም ዘለና መሲልና ሕጊ ኣብ ርእሲ ሕጊ፣ ስርዓት ኣብ ርእሲ ስርዓት እናጽዓና ፈራሃት ንገብሮም ኣሎና። ረኣይዎ ኸኣ እቲ መንፈሳዊ ሰብ ኣብ ክንዲ ንኣምላኽ ዝፈርሆ ንዓለም ይፈርሃ፣ ኣብ ክንዲ ንኣምላኽ ዝፈርሆ ንሰይጣን ይፈርሆ። ኣብ ክንዲ ግብሪ እግዚኣብሔር ደጋጊምና እነውርየሎም ግብሪ ዲያብሎስ ስለ ዝኾነ። ምስክርነትና ሰይጣን ከምዚ ገይሩ፣ ጋንንቲ ከምዚ ገይሩ፣ ኣብ መንጎ ስብከትና ከምኡ ዝኣመሰለ ዘረባ፣ ጠንቋሊ ዝገበሮ፣ ኣጋንንቲ ዝገበሮ፣ ኣብ ዓለም ከሎ ዝነበሮ ትብዓት ኣብ ቤት ኣምላኽ ምስ መጸ ሰብ ኣጥፍኦ ኣሎ። ጀጃዊ ጌርናዮ፣ ፈራህ ጌርናዮ። ካብቲ ብዓለም ዘሎ ባኻትኩም ዘሎ ይዓቢ እናበለ ከሎ መጽሓፍ ቅዱስ፣ ንሕና ግን ኣተዓባቢና ንዛረቦ ግብሪ ዲያብሎስ ስለ ዝኾነ፣ ሰባት ዲያብሎስ ከምዚ ክገብር ይኽእል እዩ ኣብ ህይወተይ ኣብ ዝብል ምይቑታ ይነብሩ ኣለዉ። ወህዝቢ እግዚኣብሔር ካብዚ ከምዚ ዝኣመሰለ ማእሰርቲ ውጻእ። ኣምላኽ ንሓርነት ደኣ እምበር ንዳግም ንባርነት ኣይጸውዓካን። ኣምላኽ ጾርካ ከቕልለልካ ብክርስቶስ የሱስ ፈኲስ ጾር ክትጸወር እምበር፣ ካብቲ ብዓለም ከለኻ ዝነበረካ ዝኸበደ ጾር ክትጸውር ዒሕ እናበልካ ክትከይድ ኣይተጸዋዕካን። ዓሪፍካ ክትነብር እተጸዋዕካ ህዝቢ ኢኻ። ስለዚ ኣባኻ መርገም ኣይገዝእን እዩ። ኣባኻ መርገም የለን። ይስሐቅ ናይ ኣብርሃም ኩሉ እዩ ወሪሱ፣ ውሉድ ስለ ዝኾነ። ንስኻን ንስኽን ኣነን ድማ ናይ ክርስቶስ ኢና ወሪስና፣ ውሉድ ስለ ዝኾንና። ስለዚ የሱስ ንመን ይመስል? ነቦኡ። ንስኻ ኸ ንመን ትመስል? ነቦኻ። ኣቦኻ መን እዩ? የሱስ ክርስቶስ። ምኽንያቱ ካብኡ ዳግም ስለ ተወለድካ። ብዛዕባ እዚ ኢና ንዛረብ ዘለና። ከምቲ ኣነ ንስኻን ሓደ ዝኾንናዮ፣ ከምኡ ንሳቶም ብኣንድነት ምሳና ፍጹማን ክኾኑ ጽልይ ኣለኹ ኢሉ የሱስ ጸልዩልካ እዩ። ክብሪ ንኣምላኽ ይኹን። ኣብዚ ምርዳእ እዚ ንበር፣ ናብዚ በሪኽ እዚ ደይብ፣ ኣብዚ ኸኣ ተመላለስ። የሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ኣሜን፣ ኣሜን፣ ኣሜን።